ኣብዛ ዓለም ካብ ምሳኻ ምንባር ዝጥዕም ምንም ነገር የለን። ኣብዛ ምድሪ ካብ ምሳኻ ምዃን ንላዕሊ ጥዑም ነገር። መስዋእቲ በዚ ንግሆ እዚ ክንቀርብ ኢና። ኣምላኽ ይመስገን፣ ነዛ ዕድል እዚኣ ዝሃበና እግዚኣብሄር፣ እንሆ ነዛ ግዜ እዚኣ ዝሃበና እግዚኣብሄር ከነመስግኖ ኢና። እግዚኣብሄር ይመስገን። እቲ ሒዝናዮ ዝመጻና ንዕኡ ክንስውዕ ኢና። እግዚኣብሄር ይመስገን። ሃሌሉያ፣ ሃሌሉያ። ስለ ዝገበረልና ጥራይ ዘይኮነስ ስለ ዝግብኦ፣ ስለ ዝግብኦ ንእግዚኣብሄር ከነመስግኖ ኢና። ዓብዪ ስለ ዝኾነ፣ ንሱ ኣምላኽ ስለ ዝኾነ። ሃሌሉያ፣ ሃሌሉያ፣ ሃሌሉያ። ተመስገን፣ ተመስገን እግዚኣብሄር። ሃሌሉያ። ኦ፣ ተመስገን እግዚኣብሄር፣ ነመስግነካ ኣለና፣ ነምልኸካ ኣለና ጎይታ እግዚኣብሄር። እንሆ በዚ ንግሆ እዚ ኣብ ቅድሜኻ ቄምና ኣለና። ሃሌሉያ፣ ሃሌሉያ። ከነመስግነካ፣ ክንውድሰካ፣ ክንምጉሰካ እግዚኣብሄር። ሃሌሉያ። እቲ ዘለና ሒዝናዮ ዝመጻና ኣብ ቅድሜኻ ከነፍስሶ እንሆ ኣብ ቅድሜኻ መጺና ኣለና ጎይታ። ሃሌሉያ፣ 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 ሃሌሉያ። እቲ ዘመስግነኒስ የኽብረኒ ኢሉ ቃሉ። እግዚኣብሄር ይመስገን። እቲ ንእግዚኣብሄር ዘመስግኖ ንሱ የኽብሮ። እግዚኣብሄር ይመስገን። ኣብቲ ምስጋና ኣብኡ እዩ ዘሎ እቲ ሓይሊ፣ ኣብቲ ምስጋና ኣብኡ እዩ ዘሎ እቲ ዓወት። ነገራትና ኩሉ ገዲፍና፣ ድሕዘና ዘበለ ኩሉ ረሲዕና፣ እዛ ሰዓት እዚኣ ግን ናይ እግዚኣብሄር ግዜ ስለ ዝኾነት ንእግዚኣብሄር ክንስዋኣሉ ኢና። እግዚኣብሄር ይመስገን። ንእግዚኣብሄር ከነምልኾ ኢና። ሃሌሉያ፣ ሃሌሉያ፣ ሃሌሉያ። ኦ፣ ንዓኻ ይኹን። ሃሌሉያ። ኦ፣ የሱስ፣ ኣምልኾና ኩሉ ንዓኻ ይኹን፣ ምስጋናና ኩሉ ንዓኻ ይኹን። ካልእ ኣይረአ ብዘይካኻ ንበሎ። ሃሌሉያ። ካልእ እንብሎ የብልናን፣ ካልእ ንሰግደሉ፣ ነምልኾ፣ ንዝምረሉ የብልናን። ሃሌሉያ። ንስኻ ጥራይ እግዚኣብሄር። ሃሌሉያ። ዕላማና እግዚኣብሄር እዩ፣ ምምጻእና እግዚኣብሄር እዩ። ካልእ ትርጉም የብሉን ኣብዚ ምምጻእና። በቃ እግዚኣብሄር ንዓኻ ደሊና ኢና መጺና። ንዓኻ ከመስግን፣ ንዓኻ ክስውእ እየ መጺአ ክንብሎ ኢና። እግዚኣብሄር ይመስገን። ሃሌሉያ፣ ሃሌሉያ። ሃሌሉያ። ተመስገን ኢየሱስ፣ ተመስገን። ተመስገን ኢየሱስ፣ ተመስገን። ይግብኣካ እዩ፣ ተመስገን። ይግብኣካ እዩ፣ ተመስገን። ይግብኣካ እዩ፣ ተመስገን። ይግብኣካ እዩ፣ ተመስገን። ተመስገን በልዎ። ሃሌሉያ። ተመስገን ኢየሱስ፣ ተመስገን። ተመስገን ጎይታ፣ ተመስገን። ይግብኣካ እዩ፣ ተመስገን። ይግብኣካ እዩ፣ ተመስገን። ይግብኣካ እዩ፣ ተመስገን። ሃሌሉያ። ይግብኣ፣ ኦ፣ ተመስገን፣ ተመስገን፣ ተመስገን። ሃሌሉያ። ተመስገን፣ ያምቦይ ተመስገን። ይግብኣካ እዩ፣ ተመስገን። ይግብኣካ እዩ፣ ተመስገን። ይግብኣካ እዩ፣ ተመስገን። ይግብኣካ እዩ፣ ተመስገን። እግዚኣብሔር ዘይከበርካስ መን እሞ ዝኸብር? ንስኻ ዘይተመስገንካኸ ታዋይ እዩ ዝምስገን? ኦ እግዚኣብሔር፣ እግዚኣብሔር ዘይከበርካ መን እዩ እቲ ዝኸብር? ንስኻ ዘይተመስገንካኸ ታዋዩ ዝምስገን የለን፣ የለን ዝግብኦ ዘይካኻ ኣምልኾይ ክወስድ፣ የለን ዝግብኦ ዘይካኻ ኣምልኾይ ክወስድ፣ የለን፣ የለን ዝግብኦ ብዘይካኻ። ምስጋናይ፣ ምስጋናይ ዝወስድ የለን ዝግብኦ ብዘይካኻ። ኣምልኾይ ስለዚ ተመስገን። ሃሌሉያ። ተመስገን። ይግብኣካ እዩ ክትምስገን። ልዕል በል ብቑዕ ኢኻ ኣምላኸይ ክትከብር። ተመስገን። ይግብኣካ እዩ ክትምስገን። ልዕል በል ብቑዕ ኢኻ ኣምላኸይ ትምልዎ። ተመስገን። ይግብኣካ እዩ ክትምስገን። ልዕል በል ብቑዕ ኢኻ ኣምላኸይ ክትከብር። ተመስገን። ይግብኣካ እዩ ክትምስገን። ሃሌሉያ። ልዕል በል ብቑዕ ኢኻ ኣምላኸይ ክትከብር። ሃሌሉያ፣ ሃሌሉያ፣ ሃሌሉያ። ይግብኦ እዩ ክምስገን ኣምላኽና። ሃሌሉያ። ንሱ በይኑ እዩ ብቑዕ ክምስገን፣ ንሱ በይኑ እዩ ክምለኽ። ሃሌሉያ፣ ሃሌሉያ። የሱስ፣ ስለ ዝኾነ ነመስግነካ ኣለና እግዚኣብሔር፣ ስለ ዝግብኣካ። ንስኻ ጥራይ ኢኻ ብቑዕ። ሃሌሉያ። ንሱ ጥራይ እዩ ብቑዕ። ሃሌሉያ። ነቲ ማሕተም ክፈትሖ፣ ነቲ መጽሓፍ እውን ክግንጽሎ ብቑዕ ኮይኑ ዝተረኽበ ኢየሱስ ወዲ ዳዊት፣ ንሱ ጥራይ ክምስገን ዝግብኦ። እግዚኣብሔር ይመስገን። ንሱ ጥራይ ክምለኽ ዝግብኦ፣ ንሱ ጥራይ ክዓቢ ዝግብኦ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ነመስግነካ ኣለና በዚ ንግሆ እዚ። ጎይታ፣ ህይወት ሂብካ፣ ጥዕና ወሲኽካ፣ እንሆ ኣብ ቅድሜኻ ክንቀውም፣ እግዚኣብሔር፣ እዚ እውን ካባኻ እዩ ንብል ኣለና እሞ ነመስግነካ ኣለና። ስለ ዝግብኣካ ተመስገን፣ ዓብዪ ስለ ዝኾንካ ተመስገን። ሃሌሉያ። ኩሉ ትኽእል ኣምላኽ ስለ ዝኾንካ ተመስገን እግዚኣብሔር። ሃሌሉያ። ነመስግነካ ኣለና። ኦ፣ ተመስገን እግዚኣብሔር፣ ተባረኽ እግዚኣብሔር፣ ልዕል በል። ሃሌሉያ። እግዚኣብሔር ሕያው እዩ። ከውሐይ ብሩኽ ይኹን። ኣምላኽ ምድሓነይ ልዕል ይበል። ኣምላኽ ምድሓነይ ልዕል ይበል። ኣምላኽ ምድሓነይ ልዕል ይበል። ኣምላኽ ምድሓነይ፣ ኦ እግዚኣብሔር፣ እግዚኣብሔር ሕያው እዩ፣ ሕያው ይበልዎ። ከውሐይ ብሩኽ ይኹን ወብሩኽ እዩ። ኣምላኽ ምድሓነይ ልዕል ይበል። ሃሌሉያ። ኣምላኽ ምድሓነይ ልዕል ይበል። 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 እግዚኣብሔር ህያው ይበልዎ። ሃሌሉያ። ኣምላኽና ህያው እዩ። ሃሌሉያ። ኦ፣ ብሩኽ ይኹን ኣምላኽ ምድሓነይ ልዕል ይበል። ወልዕል በል። ኣምላኽ ምድሓነይ ልዕል ይበል። ኣምላኽ ምድሓነይ ልዕል ይበል። ኣምላኽ ምድሓነይ ልዕል ይበል። እግዚኣብሔር እወ ከውሐይ ብሩኽ እዩ። ሃሌሉያ። ኦ፣ ኣምላኽ ምድሓነይ፣ ኦ፣ ልዕል ይበል። ሃሌሉያ። ኦ፣ ኣምላኽ ምድሓነይ ልዕል ይበል። ኣምላኽ ምድሓነይ ልዕል ይበል። ኣምላኽ ምድሓነይ ልዕል ይበል። ሃሌሉያ። ኦ፣ ልዕል ይበል። ኣምላኽ ምድሓነይ ልዕል ይበል። እግዚኣብሔር ህያው እዩ። ከውሐይ ብሩኽ ይኹን። ኣምላኽ ምድሓነይ ልዕል ይበል። ኣምላኽ ምድሓነይ ልዕል ይበል። ኣምላኽ ምድሓነይ ልዕል ይበል። ኣምላኽ ምድሓነይ። ሃሌሉያ፣ ሃሌሉያ። ኣምላኽ ምድሓንና እግዚኣብሔር ልዕል ነብለካ ኣለና። ሃሌሉያ። ነመስግነካ፣ ነኽብረካ፣ ነዕብየካ ኣለና እግዚኣብሔር። ሃሌሉያ። ከውሒ ምድሓንና ስለ ዝኾንካ ንስኻ። ሃሌሉያ፣ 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 ሃሌሉያ። እግዚኣብሔር ይመስገን። ንእግዚኣብሔር ብመዝሙር ምስጋና ከነመስግኖ ኢና። እግዚኣብሔር ይመስገን። ሃሌሉያ። ንስኻ ኢኻ ምንጪ ሰላመይ፣ ምንጪ ኩሉ ጽቡቐይ። ሃሌሉያ። ምንጪ በረኸተይ፣ ምንጪ ምንባረይ፣ ምንጪ ህይወተይ፣ ምንጪ ናትና ኩሉ ኢየሱስ እዩ። ሃሌሉያ። በዚ ድማ ክንእመኖ ኢና። በቃ ካባኻ እዩ ምንጨይ፣ ምንጨይ ንስኻ ኢኻ ክንብሎ ኢና። ሃሌሉያ፣ ሃሌሉያ። ኣብ ህልውናኻ ክነብር ዘለዓለመይ፣ ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ። ኣብ ህልውናኻ ተተኺለ ዘለዓለመይ፣ ቆጽላ ከም ዘይረግፍ ኦም ክትከውን ክትልምልም ህይወተይ። ኣብ ህልውናኻ፣ ኣብ ህልውናኻ ክነብር ዘለዓለመይ፣ ኣብ ምፍራይ ዘይተቋርጽ ክትከውን ክትልምልም ህይወተይ። ኣብ ህልውናኻ ተተኺለ ዘለዓለመይ፣ ቆጽላ ከም ዘይረግፍ ኦም ክትከውን ክትልምልም ህይወተይ። ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረ። ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ወንስኻ፣ ንስኻ ኢኻ ኣምላኸይ፣ ወንስኻ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ። ሃሌሉያ። ኣዕንተይ መተደርቅ እንተኾነ ኣየንክርን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጥን። ዘለኣለም ህይወት ፈልፋሊ ዒላ ኢየሱስ ረኺበ፣ ኣይሰግእን ንዘለኣለመይ ሱረይ ሰዲደ። ዋዕንተ መተደርቅ እንተኾነ ኣየንክርን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጥን። ዘለኣለም ህይወት ፈልፋሊ ዒላ ኢየሱስ ረኺበ፣ ኣይሰግእን ንዘለኣለመይ ሱረይ ሰዲደ። ዘለኣለም ህይወት ፈልፋሊ ዒላ ኢየሱስ ረኺበ፣ ኣይሰግእን ንዘለኣለመይ ሱረይ ሰዲደ። ኢየሱስ፣ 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 ምንጪ ጽቡቕ ፍረ ኢየሱስ። ኢየሱስ፣ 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 ምንጪ ሰላመይ ኢየሱስ። ኢየሱስ፣ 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 ምንጪ በረኸተይ ኢየሱስ። ዋዕንተ መተደርቅ እንተኾነ ኣየንክርን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጥን። ዘለኣለም ህይወት ፈልፋሊ ኢየሱስ ረኺበ፣ እሰይ፣ ኣየንክርን ንዘለኣለመይ ሱረይ ሰዲደ። ዋዕንተ መተደርቅ እንተኾነ ኣየንክርን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጥን። ዘለኣለም ህይወት ፈልፋሊ ኢየሱስ ረኺበ፣ ኣይሰግእን ንዘለኣለመይ ሱረይ ሰዲደ። ዘለኣለም ህይወት ፈልፋሊ ኢየሱስ ረኺበ፣ ኣይሰግእን ንዘለኣለመይ ሱረይ ሰዲደ። ስለዚ ኢየሱስ፣ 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 ምንጪ ጽቡቕ ፍረ ኢየሱስ። ኢየሱስ፣ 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 ምንጪ ሰላመይ ኢየሱስ። ኢየሱስ፣ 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 ምንጪ በረኸተይ። ሃሌሉያ። ናይ ህይወት ፈልፋሊ ምንጪ ካባኻ እዩ፣ ብብርሃንካ ብርሃን እርኢ ኣለኹ። ሳህልኻን ምሕረትካን ወትሩ ይስዕባኒ፣ ናብ ዝዓርፈሉ ማይ ህይወት ድማ ይመርሓኒ። ነብር ኣለኹ ጥዒሙኒ፣ ኣምላኸይ የመስግነካ ባህ ኢሉኒ። ነብር ኣለኹ ጥዒሙኒ፣ ኣምላኸይ የመስግነካ። ናይ ህይወት ፈልፋሊ ምንጪ ካባኻ እዩ፣ ብብርሃንካ ብርሃን እርኢ ኣለኹ። ሳህልኻን ምሕረትካን ወትሩ ነብር ኣለኹ ጥዒሙኒ ኣምላኸይ የመስግነካ ባህ ኢሉኒ። ነብር ኣለኹ፣ ነብር ኣለኹ ጥዒሙኒ ኣምላኸይ የመስግነካ ባህ ኢሉኒ። ነብር ኣለኹ ጥዒሙኒ ኣምላኸይ የመስግነካ ባህ ኢሉኒ። ሃሌሉያ። ንጽህና እዩ ኣብ እግዚኣብሔር ወትሩ ምእማን፣ ዝመስለዎ ኣብ ትሕቲ ክናፉ ዓሪፍካ ምንባር። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን ዕርዲ ምድሓነይ ኮይኑ። እዚ ፈሊጠ ብምሉእ ልበይ ተጸጊዐዮ፣ ኣየሕፈረንን ኣቦ ኮይኑኒ ብዓይነይ ርእየዮ። ንጽህና፣ ንጽህና እዩ ኣብ እግዚኣብሔር ወትሩ ምእማን፣ ሓለፋ ኣለዎ ኣብ ትሕቲ ክናፉ ሃዲእካ ምንባር። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን ዕርዲ ምድሓነይ ኮይኑ ርእየዮ። እዚ ፈሊጠ ብምሉእ ልበይ ተጸጊዐዮ፣ ኣየሕፈረንን ኣቦ ኮይኑኒ ብዓይነይ ርእየዮ። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን ዕርዲ ምድሓነይ ኮይኑ ርእየዮ። ንጽህና እዩ ኣብ እግዚኣብሔር ወትሩ ምእማን፣ ሓለፋ ኣለዎ ኣብ ትሕቲ ክናፉ ሃዲእካ ምንባር። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን ዕርዲ ምድሓነይ ኮይኑ ርእየዮ። እዚ ፈሊጠ ብምሉእ ልበይ ተጸጊዐዮ፣ ኣየሕፈረንን ኣቦ ኮይኑኒ ብዓይነይ ርእየዮ። ኢየሱስ፣ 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 ምንጪ ጽቡቕ ፍረ ኢየሱስ፣ ኢየሱስ። ኢየሱስ፣ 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 ምንጪ ሰላመይ ኢየሱስ። ኢየሱስ፣ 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 ምንጪ በረኸተይ ኢየሱስ። ንጽህና እዩ ኣብ እግዚኣብሔር ወትሩ ምእማን፣ ሓለፋ ኣለዎ ኣብ ትሕቲ ክናፉ ሃዲእካ ምንባር። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን ዕርዲ ምድሓነይ ኮይኑ ርእየዮ። እዚ ፈሊጠ ብምሉእ ልበይ ተጸጊዐዮ፣ ኣየሕፈረንን ኣቦ ኮይኑኒ ብዓይነይ ርእየዮ። ንጽህና እዩ ኣብ እግዚኣብሔር ወትሩ ምእማን፣ ሓለፋ ኣለዎ ኣብ ትሕቲ ክናፉ ሃዲእካ ምንባር። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን ዕርዲ ምድሓነይ ኮይኑ ርእየዮ። እዚ ፈሊጠ ብምሉእ ልበይ ተጸጊዐዮ፣ ኣየሕፈረንን ኣቦ ኮይኑኒ ብዓይነይ ርእየዮ። ኢየሱስ፣ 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 ምንጪ ጽቡቕ ፍረ ኢየሱስ። ኢየሱስ፣ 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 ምንጪ ሰላመይ። ግርማ፣ ናቱ ጥበብ። ሃሌሉያ፣ ሃሌሉያ። ደጊምና ንእግዚኣብሔር ከነመስግኖ ኢና። ኣንታ ኩሉ ትኽእል ዓቢ ኣምላኽ ክንብሎ ኢና። መወዳድርቲ የብሉን ኣምላኽና። ሃሌሉያ። ኩሉ እዩ ዝኽእል፣ ኩሉ እዩ ዝገብር፣ ድደለዮ ድማ ይገብር። ሃሌሉያ፣ ሃሌሉያ። ንሱ ምስ ከፈተ ዝዓጽዎ የለን፣ ንሱ ምስ ዓጸዎ ኸኣ ዝኸፍቶ የለን። ሃሌሉያ። ዘገርም ኣምላኽ፣ መገረም ኣምላኽ እዩ ኣሕዋተይ። በዚ ትሕገሱ፣ ባሕ ድማ ይበለና። ሃሌሉያ። እዚ ኣምላኽ እዚ ኣምላኽና ክበሃል ስለ ዝፈተወ፣ ምስዚ ኩሉ ዕቤቱ፣ ምስዚ ኩሉ ግርምኡ፣ ሃሌሉያ፣ ናትና ክኸውን ስለ ዝፈተወ። ሃሌሉያ፣ ሃሌሉያ፣ ሃሌሉያ። ከነምልኾ ኢና እንደገና፣ እታ ኩሉ ትኽእል እንዳበልና። ሃሌሉያ። መወዳድርቲ ተመሳሳሊ ዘይብሉ ኣምላኽ። ሃሌሉያ፣ ሃሌሉያ። ኣንታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። መን ይመስለካ? መን ይወዳደረካ የሱስ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ የሱስ? መን ይመስለካ? መን ይወዳደረካ? ኣንታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ የሱስ? መን ይመስለካ? መን ይወዳደረካ? ኣንታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ የሱስ? መን ይወዳደረካ? መን ይመስለካ? መን ይወዳደረካ? እወ ነቶም ጸላእተይ ከም ፈትሊ መብራህቲ ኣቒምካ፣ እወ ነቶም ሰጎግተይ ከም ፈትሊ መብራህቲ ኣቒምካ፣ ሓያል ኢኻ ሓያል ንግብጺ ኣሕፊርካ፣ ሓያል ኢኻ ሓያል ሂብካኒ ዓወትካ፣ ሓያል ኢኻ ሓያል ንግብጺ ኣሕፊርካ፣ ሓያል ኢኻ ሓያል ሂብካኒ ዓወትካ። እወ ነቶም ጸላእተይ ከም ፈትሊ መብራህቲ፣ እወ ነቶም ሰጎግተይ ከም ፈትሊ መብራህቲ ኣቒምካ፣ ሓያል ኢኻ ሓያል ንግብጺ ኣሕፊርካ፣ ሓያል ኢኻ ሓያል ሂብካኒ ዓወትካ፣ ሓያል ኢኻ ሓያል ንግብጺ ኣሕፊርካ፣ ሓያል ኢኻ ሓያል ሂብካኒ ዓወትካ። ክብሪ ንኣምላኽ ይኹን። እግዚኣብሔር ይመስገን። ከመይ ቀኒኹም? ደሓን ዶ ቀኒኹም? ክብሪ ንጎይታ ይኹን። እግዚኣብሔር ይመስገን። ፍቓድ ኣምላኽ ኮይኑ እዚ መዓልቲ እዚ እግዚኣብሔር ኣብ ዕድሜና ወሲኹና ኣብ ቤት እግዚኣብሔር ክንመጽእ፣ ኣብ ቤት እግዚኣብሔር ክንርከብ ረዲኡና ኣሎ። ክብሪ ንኣምላኽ ይኹን። እግዚኣብሔር ይመስገን። ቅድሚ ናብ ካልእ ምኻድና ንሓድሕድኩም ነቲ ኣብ ጥቓኹም ዘሎ ንኣኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ ኢልኩም ሰላም በልዎ። ክብሪ ንኣምላኽ ይኹን። እግዚኣብሔር ይመስገን። ወይዘር ሎም መዓልቲ ከምቲ እቲ ክረምቲ ንድሕሪት ገጹ እዩ ተመሊሱ። ብዙሕ ሰብ ኣይርእን እየ ዘለኹ፣ ምኽንያት ወይዘር እዩ ማለት እዩ። ምስ ወዳእና ፕሮግራም ሎም መዓልቲ እቲ ስኖው በረድ ኣብ ናይ ምሸት ክመጽእ ኢሎም ስለ ዘለዉ ፌሎውሺፕ ኣይክህልወናን እዩ። ውድእ ምስ ኣበልና ሰላም ሰላም ተባሂልና፣ ሻሂ የለን ሎሚ፣ ቁርሲ የለን። ቀልጢፍና ንገዛና ክንከይድ ኢና ቅድሚ እቲ ስቶርም ምምጽኡ ማለት እዩ። ሓጺር ጸሎት ክንጽሊ ኢና፣ ዕሽርናን ሞባእናን ንጎይታ ክንህብ ኢና። ድሕሪኡ ናብቲ ዝቕጽል ፕሮግራም ክንከይድ ኢና። ሓጺር ጸሎት ንጸሊ። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና። ኦ ጎይታ ረዲእካና ኣብ ኣጸድካ ተረኺብና ክንውድሰካ ንስምካ ልዕል ከነብሎ ጸጋ መንፈስ ቅዱስ ሂብካና፣ ዝድግፈና መንፈስ ሂብካና፣ ብሓቅን መንፈስን ክንሰግደልካ ብቕዓት ሂብካና ኢኻ እሞ እግዚኣብሔር ኣምላኽና ኩሉ ክብሪ ንኣኻ ንበካ ኣሎና። እቲ ካብ ከናፍር ጥበራ ዘይወፀ ተጉላባ ዘይብሉ ካብ ውሽጥና ዝነቐለ ኣምልኾና ተቐቢልካዮ ኣሎኻ። እግዚኣብሔር ኣምላኽና ብመንፈስካ ተደጊፍና ኢና ዘምለኽናካ። ሰብ ብሓይሉ ኣይብርትዕን እዩ፣ ካባና ኣይኮነን፣ ካባኻ እዩ ኩሉ ኮይኑልና እሞ ደጊምና እግዚኣብሔር ኣምላኽና ስለቲ ዝገበርካዮ ኩሉ ሰናይ ነመስግነካ ኣሎና። እግዚኣብሔር ኣምላኽና እዛ መዓልቲ እዚኣ ፍልይቲ መዓልቲ ግበረልና። እዛ መዓልቲ እዚኣ መዓልቲ በረኸትና ትኹን፣ መዓልቲ ፈውሲ ትኹን፣ መዓልቲ ምስግጋር፣ መዓልቲ ለውጢ፣ መዓልቲ ምጥሓስ ትኹነልና። መልሲ ጸሎትና ንረኽበላ መዓልቲ ትኹነልና። እግዚኣብሔር ፍልይቲ መዓልቲ ግበረልና። ኦ ጎይታ ኩሉ ክብሪ ንኣኻ ይኹን። ሕጂ ድማ ከምቲ ብኸናፍርና ካብ ልብና ከነምልኸካ ዝጸናሕና ካብቲ ዝሃብካና ድማ እግዚኣብሔር ክንህብ ተዳሊና ኣለና እሞ ንኹሉ ህያባትና ከም ምዑዝ መስዋዕቲ ጌርካ ክትቅበሎ እግዚኣብሔር ኣምላኽና ዕሽርናን ሞባእናን ናይ ፍታው ህያብናን ሒዝና ንቐርብ ኣለና እሞ እግዚኣብሔር ኣምላኽና ኣብ ዝጎድለና ዘበለ ተረኸበልና፣ ኣብ ንቓዕና ደው በል እግዚኣብሔር ኣምላኽና። ኩሉ ነገር ንዓኻ ሓሊፍና ንበካ ኣሎና እግዚኣብሔር ኣምላኽና። ንስኻ ኩሉን ብኩሉን ኢኻ። ንኣኻ ዝመስለካ ዋላ ሓደ የለን እሞ እግዚኣብሔር ክብሪ ኩሉ ንስኻ ውሰዶ። ኦ ጎይታ ተመስገን፣ ምሳና ስለ ዘለኻ ተመስገን፣ ስለ ዘይሓደግካና ተመስገን። ኩሉ ክብሪ ንስምካ ብስም የሱስ ኣሜን። ክብሪ ንጎይታ ይኹን። እግዚኣብሔር ብሩኽ ኣምላኽ። ዕሽርናን ሞባእናን እናሃብና ከለና፣ መተንባህታታት ብዙሕ የብልናን። ሓደ ሓደ መዘኻኸሪ ግና ኣብ ኣፕሪል ኣብ ዝመጽእ ዘሎ ወርሒ 12ን 13ን ዓርብን ቀዳምን እቲ ጋራጅ ሴል እንገብሮ ናይ ድኻታት ንምሕጋዝ እንገብሮ ፋንድሬዚንግ ክህልወና እዩ። ስለዚ ኣብ መደብኩም ሓዝዎ፣ 12፣ 13 ኣፕሪል ማለት እዩ። እዛ ትመጽእ ዘላ ሰሙን ከኣ ናይ መወዳእታ ናይ ማርች መወዳእታ ሰሙን እያ ናይዛ ወርሒ እዚኣ። ስለዚ ካብ ጽባሕ ጀሚርና ብጾምን ብጸሎትን ኣብ ቅድሚ እግዚኣብሔር ክንቀርብ ኢና። እቲ ኣርእስትና ኣብቲ መሰረት ዝኾነ ኢና ክንጽሊ። ኣብ ዳዊት ከምኡ ኢሉ ኣሎ፣ እቲ መሰረት እንተፈሪሱስ እቲ ጻድቕስ እንታይ ክገብር ይከኣሎ ኢሉ። ስለዚ መሰረት ክጸንዕ፣ እቲ መሰረት ከኣ ሓደ ቤተ ክርስቲያን እዩ። ስለ ቤተ ክርስቲያን ክንጽሊ፣ ናይ ሕብረተሰብ መሰረት ቤተ ክርስቲያን እዩ። ስለ ፋሚሊ ቤተሰብ ክንጽሊ፣ እቲ ካልኣይ መሰረት ከኣ ንሱ እዩ። ሳልሳይ ከኣ መንግስቲ እዩ እቲ ሳልሳይ መሰረት። ስለዚ ብሰለስቲኡ መሰረት እዩ እቲ ሕብረተሰብ ቆይሙ ዘሎ። እግዚኣብሔር ከምኡ እዩ ሰሪዕዎ። ሰለስተ ኢንስቲትዩት ኣለዉ። እዞም ሰለስቲኦም እንድሕር ፈሪሶም ሃገር የላን፣ ህዝቢ የለን፣ ጥፍኣት እዩ። ጻድቕ እኳ ሓንቲ ክገብር ኣይክእልን እዩ ኢሉ ኣሎ ዘማራይ። ስለዚ ኣብ ቤተ ክርስቲያን ፈውሲ፣ ኣብ ሓዳር ፈውሲ፣ ኣብ መንግስቲ ፈውሲ ክኸውን እግዚኣብሔር ንኹሉ ክሓልፎ ኣብ ቅድሚ እግዚኣብሔር ክንጽሊ ኢና። ኣብ ርእሲኡ ካልእ ዘለና ኣርእስቲ ጸሎት ከዓ ክንጽሊ ኢና ማለት እዩ። ፐርሰናል ዝኾነ ኣብ ልብና መንፈስ ቅዱስ ዘምጽኦ ክንጽሊ ኢና። ሎሚ ብዛዕባ ወደ መዝሙር ክንመሃር ከለና ንሓድሕድኩም ጸልዩ ዝብል ትእዛዝ ኣምላኽ ዘይኮነ፣ ወሲድና ኣብ ተግባር እነውዕሎ። ካብ ጽባሕ ጀሚርና ኣብ ቅድሚ እግዚኣብሔር ክንጽሊ ኢና። ዓርቢ ሓዳር ጸሎት እዩ ዘለና። ብሓባር ኮይንና ኣብዚ ብሕብረት ንእግዚኣብሔር ኣምላኽና ገጹ ክንደሊ ኢና። ክብሪ ንኣምላኽ ይኹን። ካልእ ኣጋይሽ ንመጀመርያ ግዜ ዝመጻኩም ብእምነት ሓፍትና ሪኣ ኣለኹ። ድሕሪ ነዊሕ ግዜ ኢና ንሪኣ ዘለና። ብእምነት እንኳዕ ደሓን መጻእኪ፣ እንኳዕ ደሓን መጻእኪ እስኪ በልዋ። ክብሪ ንኣምላኽ ይኹን። ካልእ ንመጀመርያ ግዜ ዝመጸ እንተሎ ዘይረኣኽዎ ሰላም ክብል ይደሊ። ሎሚ እንዳ ሓውና ገብርኤል ምስ ሓፍትና መርሲ እግዚኣብሔር ዝሃቦም ውላድ ንእግዚኣብሔር ክህብዎ መዲቦም ኣለዉ። ንቕድሚት ክመጹ እዮም። ሎም መዓልቲ ምውፋይ ህፃን ክንገብር ኢና። ንወድና ኤሊናቢ፣ ኣቢናቢ፣ ኤሊናቢ ኣብ ማእከልና ተረኺቡ ኣሎ። እንኳዕ ደሓን መጻእካ ንበሎ እስኪ ንኤሊናቢ። ክብሪ ንኣምላኽ። ስለዚ ንቕድሚት ክትመጹ ኢኹም እሞ ስርዓት ምውፋይ ህፃናት ጌርና ቀጺልና ናብ ቃል እግዚኣብሔር ክንከይድ ኢና። እግዚኣብሔር ዘዳለወልና በረኸት ተኻፊልና ክንከይድ ኢና። ክብሪ ንኣምላኽ ይኹን። ካልእ እቲ መተንባህታ ኩሉ ግዜ እንደጋግሞ ስለ ዝኾነ እቲ መደባዊ ኣገልግሎትና ካብ ሶኒ ስጋዕ ሰንበት ዘሎ ከምቲ ዘለዎ እዩ ዘሎ። ስለዚ ኣብቲ ዘሎ ፕሮግራማት ክትሳተፉ ሓደራ ክብለኩም ይደሊ። ስርዓት ምውፋይ ህፃናት ክንገብር ከለና ኣብ ቃል ኣምላኽ መትከል ጌርና፣ ኣብ ቃል ኣምላኽ ረጊጽና፣ ኣብ ቃል ኣምላኽ ተደጊፍና ኢና ንገብሮ። እዚ ኣብ መጽሓፍ ቅዱስ ልሙድ፣ ብፍላይ ኣብ ብሉይ ኪዳን ልሙድ ተግባር ከም ዝኾነ፣ ኣብ ሻምናይ መዓልቲ ውሉድ ናብ እግዚኣብሔር ሒዞሞ፣ ናብ ቤት እግዚኣብሔር ሒዞሞ ከም ዝመጹ፣ ከም ዝውፍይዎ ይነግረና እዩ። እቲ መሰረት ዝኾነና ናይ ሃና ታሪኽ፣ ሃና ንወዳ ሳሙኤል ብመብጽዓ ዝረኸበቶ ናብ ኣምላኽ ከም ዝሃበቶ፣ ንእግዚኣብሔር ከም ዝሃበቶ፣ ኣብ ሓድሽ ኪዳን ከኣ ማርያምን ዮሴፍን ንየሱስ ክርስቶስ ኣብ ቤት መቕደስ ኣምጺኦም ንኣምላኽ ከም ዝወፈይዎ፣ ኣብ ቤት መቕደስ ከም ተወፈየ፣ ስምዖን እቲ ነቢ ናይ መወዳእታ ኣረጊት ነቢ ዕለቱ ዝሓለፈ ንየሱስ ክርስቶስ ምስ ረኸቦ እውን ሓቒፉ ነቲ ህፃን ከም ዝባረኾ፣ ከም ዝጸለየሉ ንርኢ ኢና ማለት እዩ። ጎይታናን መድሓኒናን የሱስ ክርስቶስ ከኣ ባዕሉ ብስጋ ኣብዛ ምድሪ እዚኣ ክመላለስ ከሎ፣ ንህፃናት ሕደግዎም፣ ናባይ ይምጹ ኢሉ ኢዱ ኣንቢሩ ከም ዝባረኾም ተጻሒፍልና ኣሎ ኣብ ማርቆስ ምዕራፍ 10 ካብ 13 ክሳብ 16። ስለዚ ነዚ መትከል ብምግባር ድማ ኢና ስርዓት ምውፋይ ህፃናት ንፍጽም። ስለዚ ስርዓት ምውፋይ ህፃን ንኣምላኽ ምሃብ፣ ወለዲ ፈትዮም ንውሉዶም ንኣምላኽ ከም ዝህብዎ፣ ከም ዝውፍይዎ ደኣ እምበር መተካእታ ጥምቀት ወይ ካልእ ነገር ከም ዘይኮነ ክንርድኦ ይግባኣና። ህፃናት ክዓብዩ ከለዉ ኮስኩስና ንዕብዮም፣ ኣብ መወዳእታ ባዕሎም እዮም ወይ ንመንግስቲ ኣምላኽ ክኸዱ ዝውስኑ ወይ ከዓ ዘይውስኑ ማለት እዩ። ንሕና ግን ንኹስኩሶም። ስለዚ ነፍሲ ወከፍ ሰብ እምነት ካብ ወላዲ ኣይውረስን እዩ። እምነት ካብ ወላዲ ኣይውረስን እዩ። ከምኡ ይመስለና ይኸውን። እምነት ናይ ግሊ እዩ። ደቅና እውን ኣሚኖም እዮም ከማና ዝድሕኑ። ወለድና ኣሚኖም እንተድሒኖም፣ ንሕና ኸዓ ብናቶም እምነት ኣይኮንናን ንድሕን። ናህና ውሳኔ። ደቅና ንኣምላኽ ክንውፍዮም ከለና እግዚኣብሔር ክረድኦም እሞ ኣብ መወዳእታ ናይ እግዚኣብሔር ክኾኑ፣ ወረስቲ መንግስተ ሰማይ ክኾኑ፣ ኣብታ መንግስቲ ኣምላኽ ስፍራን ግደን ክህልዎም ኢና ንውፍዮም። እቲ ቀንዲ ሓላፍነትና ግን ከነዕብዮም ከለና ቃል እግዚኣብሔር ዝነገረና ኣብ ዘዳግም ምዕራፍ 6 ኢሉና ኣሎ። "እዚ ኣነ ሎሚ ዝእዝዘካ ዘለኹ ቃላት ኣብ ልብኻ ይኹን፣ ንደቅኻ መሃሮም።" ኣብ ቤትካ ኮፍ ምስ በልካን ኣብ ቤት ምባልካን ኣብ መገዲ ክትከይድ ከለኻን ኣብ ኩሉ ኣብ ምትንሳእካን ብኡ ተዛረብ እናበለ ይነግረና። ኣብ ምዕራፍ 11 ዘዳግም ከዓ እምበኣርሲ እዚ ቃላት እዚ ኣብ ልብኹምን ኣብ ነፍስኹምን ኣንብርዎ፣ ንምልክት ከዓ ኣብ ኣእዳውኩም እሰርዎ፣ ኣብ መንጎ ዓይነትኩም ክታብ ይኹን። ኣብ ቤትካ ኮፍ ምስ በልካን ኣብ መገዲ ክትከይድ ከለኻን ኣብ ቤት ምስ ምባልካን ኣብ ምትንሳእካን ብኡ እውን እናተዛረብኩም ንደቅኹም መሃርዎም። ኣብ ልዳት ቤትካ ኣብ ማዕጾኻ ጸሓፎ። ከይሰልክኻ እቲ ክነግር ከሎስ ኣብ ምድቃስካ፣ ኣብ ምትሳእካ፣ ኣብ ምኻድካ፣ ኣብ ኮፍ ምባልካ፣ ኣብ ኩሉ ብዘይ ምቁራጽ ከይረብረብካ፣ ንደቅኻ ከይረብረብካ፣ ከይተሃክኻ፣ ከይተሓለልካ ኩሉ ግዜ ንደቅኻ እቲ ቃል ኣምላኽ ክትነግሮም እዩ እቲ ቃል ኣምላኽ ዝምዕደና። ምኽንያቱ ለውጢ ዘምጽእ ከዓ ደጋጊምካ ብምንጋር፣ ከይተሓለልካ ብምንጋር፣ ኣብ ትሕቲ ኣኽናፍካ፣ ኣብ ትሕቲ ጽላልካ ከለዉ ደቅኻ ካባኻ ከይወፁ ከለዉ፣ ክትዛረቦም ዘይትኽእለሉ ሰዓት ከይመፀ ከሎ፣ ዘይሰምዑኻ ክኾኑ ዝኽእሉሉ ሰዓት ከይመፀ ከሎ፣ ገና ኣብ ትሕቲ ኢድካ ከለዉ፣ ከምዚ ጭቃ ኣብ ኢድካ ዘሎ ድላይካ ትሰርሖ ከምኡ ከለዉ ክትሰርሖም ትኽእል ኢኻ። ንኽብሪ ኣምላኽ ክትገብሮም ትኽእል ኢኻ፣ ወይ ከዓ ከተጥፍኦም ትኽእል ኢኻ። ስለዚ ኣብ ኢድና ከለዉ ደቅና ክንምህሮም፣ ኣብ ኢድና ከለዉ ክንምዕዶም፣ እታ መገዲ ጽድቂ ከነርእዮም እዩ ዝግባእ። ኣብ ምሳሌ ምዕራፍ 22 ጥቕሲ 6 ከምኡ ኢልና ኣሎ፣ ቆልዓ እታ ዝኸደላ መገዲ ኣላምዶ እሞ ምስ ኣረገ ካብኣ ኣይክግልስን እዩ ይብለና። ቃል ኣምላኽ ሓቂ እዩ። ተምሂርናዮም ኣይከግልሱን እዮም፣ ኣብኣ ክመፁ እዮም። እቲ ቃል ሓቂ እዩ፣ ኣይልወጥን እዩ፣ ዘለኣለማዊ እዩ። ዘይምግባርና እዩ ኣብ ካልእ ዘኺዶም። እንተ ጌርናዮ፣ ዓቲብና ጌርናዮ፣ ለይትን መዓልትን ተጊህና ንደቅና እቲ ቃል ኣምላኽ እንተምሂርናዮም ውፅኢቱ ከምቲ ኣምላኽ ዝበሎ እዩ ዝኸውን ማለት እዩ። ለውጢ መፂ እዩ። እንተዘይተጋህና፣ እንተዘይገበርናዮ ግና እቲ ፍሪኡ ከዓ ካልእ ክኸውን እዩ። ስለዚ ወለዲ ውሉዶም ንኣምላኽ ክውፍዩ ከለዉ ከምቲ ንውሉዶም እታ ርእሶም ከዓ ብዘይተረፍ ከየናሕሰዩ ንኣምላኽ ክውፍይዋ እዩ ዝግባእ። ከምኡ እውን ከምቲ ቃል ኣምላኽ ኣብ ዘዳግም ኢልዎ ዘሎ ሓላፍነት ወሲዶም ብዘይ ምስልካይ፣ ብዘይ ተስፋ ምቑራፅን ነቲ ሓቂ ቃል ኣምላኽ ክነግርዎም ይግባእ። ከምዚ ዝዓይነቱ ምሃብ ድማ ኣምላኽ ዝቕበሎን ኣብ ውሉድ ከዓ ኣወንታዊ ዝኾነ ፍረ ዘምጽእ፣ በረኸት ዘምጽእ ምዃኑ ኣየጠራጥርን እዩ። ክብሪ ንኣምላኽ ይኹን። ኩላህና ካብ ዘለናዮ ሓፍ ክንብል ኢና እሞ፣ ንውሉድና ናብ እግዚኣብሔር ክንህቦ ኢና። እግዚኣብሔር ይባርኽኩም። ናብዚ ገጽኩም ቅርብ በሉ። ክብሪ ንጎይታ። ክጽብቑኻ ኣምላኽ ይመስገን። ሓንሳእ ዶ ክነጣቕዓሎም? እግዚኣብሔር ይባርኽኩም። ክብሪ ንኣምላኽ ይኹን። እግዚኣብሔር ነቲ በይኑ ዝነበረ ናብ ስድራ ቤት የእትዎ ተባሂሉ ኣሎ። ክብሪ ንኣምላኽ። ገብርኤል በይኑ እዩ ነይሩ። እዚኣ ከምዚኣ ብል ነይሩ ርኢኸ። ሕጂ ሰኺኑ፣ ሰኺኑ ዶ ንፈልጦ ኢና? ሕጂ ርግእ፣ ርግእ፣ ሓዳር ምግባር ጽቡቕ እዩ። ርግእ፣ ረጊኡ ሕጂ በቃ። ክብሪ ንኣምላኽ ይኹን። እንኳዕ ኣምላኽ ከምኡ ገበረ። እግዚኣብሔር ይመስገን። ብርኽቲ ሰበይቲ ሂብካ ኣሎ። ክብሪ ንጎይታ። እዚ ቃል ኪዳን ክትኣትዉ ኢኹም። እዚ ህፃን እዚ፣ ሽሙ መን ኢኹም ኢልኩሞ? ኤሊናቢ። ክብሪ ንኣምላኽ። ኤሊናቢ ዝተባህለ ንምውፋይ ፈቓደኛታት ካብ ኮንኩም እዘን ስዕባ ሕቶታት ክትምልሱለይ ኢኹም። እዚ ህፃን ህያብ እግዚኣብሔር እዩ እሞ ንእግዚኣብሔር ልባዊ ምስጋና ዶ ተቕርቡ? ክብሪ ንኣምላኽ። ሎሚ ነዚ ህፃን መሊስኩም ዶ ነቲ ዝሃበኩም እግዚኣብሔር ትውፍይዎ? ሎሚ ወለዲ ከም ምዃንኩም መጠን ነዚ ህፃን ብናይ ጎይታ ተግሳጽን ምኽርን ዶ ተዕብይዎ? እንሆ እዚ ህፃን ኣብ ቤት፣ ኣብ ቤት ትምህርቲ፣ ኣብ ቤተ ክርስቲያን እቲ ዝግባእ ክንክን ክረክብ ዶ ትከታተልዎ? ናይዚ ስርዓት እዚ ዕብየት ፈሊጥኩምን ተረዲእኩምን ከም ዘለኹም እምንቶ እዩ። ንውላድኩም ዝግባእ ኣርኣያ መታን ክትኮኑ እቲ ክርስትያናዊ ህይወት ብቕንዕና ክትነብርዎ ብኡ ክትመላለሱን ናይ ግድን እዩ። ግቡእኩም ክትፍጽሙ ዘኽእለኩም ጸጋን ጥበብን እግዚኣብሔር ይሃብኩም። ንውሉድኩም ብቓል ኣምላኽ መዓድዎም፣ መዓድዎ፣ ብዝቐልጠፈ እዋን ከኣ ኣእጋሩ ናብ መገዲ ጽድቂ፣ ናብ መገዲ ምድሓን ምርሕወን። ኩሉ ሳዕ ከኣ ናብ ቤት እግዚኣብሔር ኣምጽእዎ። ነዚ ክትገብሩ ድልዋት ዶ ኢኹም? ክብሪ ንኣምላኽ ይኹን። እቲ ቆልዓ ክንጽልየሉ ኢና ሕጂ። Say hi. There you go. Mwah. ኣይኮረየን፣ ደሓን ኣሎ። ክብሪ ንኣምላኽ ይኹን። ኩላህና ኢድና ዘርጊሕና ክንባርኾ ኢና። እግዚኣብሔር ይመስገን። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ውሉድ ውህበት እግዚኣብሔር እዩ። ፍረ ከርሲ ኸዓ ዓስቢ እዩ ተባሂሉ ተጻሒፉ ከም ዘሎ፣ እግዚኣብሔር ኣምላኽና፣ እዚ ክቡር ህያብ እዚ ንኣሕዋትና ስለ ዝሃብካዮም፣ ንዓና እውን ስለ ዝሃብካና ኣዚና ነመስግነካ ኣሎና። ሕጂ ድማ ምስ ወለዲ ሓቢርና ነዚ ህፃን እዚ ኣብ ቅድሜኻ ነምጽኦ ኣሎና። እግዚኣብሔር ኣምላኽና፣ ኣብ እግሪ ዝፋንካ ነቐምጦ። የማነይትኻ ኣብ ልዕሊኡ ትኹን። ብስምካ ዝተባረኸ ይኹን። ምእታውን ምውጽኡን ምድቃሱን ምትንስኡን ብሩኽ ይኹን። እግዚኣብሔር ጎይታ ሰራዊት ኣቦ፣ ካብ ኩሉ ክፉእ ሓልዎ። ኣእምሮኡ ሓሉ፣ ህይወቱ ሓሉ። እግዚኣብሔር ጎይታ ሰራዊት ኣቦ፣ እንሆ ክፈልጠካ ወድኻ የሱስ ክርስቶስ በቲ ግቡእ በቲ ግዚኡ ክትገልጸሉ ክድሕን ንጽሊ ኣሎና። እግዚኣብሔር ኣምላኽና ናትካ ይኹን። ካብ ኩሉ ክፉእ ሓልዎ፣ ካብ ሕማም ሓልዎ፣ ካብ ዝተፈላለየ ነገር ሓልዎ። እግዚኣብሔር ካብ ምኽሪ ጸላኢ ሓልዎ። እግዚኣብሔር ንኽብርኻ ይኹን። ካብ ቤትካ ንባርኾ ኣለና። እግዚኣብሔር ኣምላኽና፣ ንወለዲ ኸኣ ኣብ ቅድሜኻ ነቕርቦም። ምዕባይ ውሉድ ኣብዚ ዓዲ ኣዝዩ ከቢድ ምዃኑ ርኢናዮን ፈሊጥናዮን ኣለና እሞ፣ ኣምላኽ ኣብ ቅድሚ ውሉዶም ሞጎስ ሃቦም፣ ጥበብ ሃቦም፣ ምስትውዓል ሃቦም። ንምዕባይ እዚ ህፃን እዚ ዘድሊ ዘበለ ኩሉ መንፈሳውን ስጋውን እግዚኣብሔር ክትህቦም ብስም ኢየሱስ ንጽሊ ኣሎና። ኩሉ ክብሪ ንኣኻ ይኹን እግዚኣብሔር ኣምላኽና። ስለ ዝገበርካዮ ሰናይ ተመስገን። ቤቶም ብሩኽ ይኹን። ቤቶም ሰላም ዝመልኦ ይኹን። ኣብ ማእከሎም ኩሉ ግዜ ሃልሃል ዝብል ፍቕሪ ይሃሉ። ብምስምማዕ ባርኮም እግዚኣብሔር፣ ኣርኣያ ግበሮም። እንሆ ነታ ንስኻ ትደልያ ኣብ መንጎ ክርስቶስን ኣብ መንጎ ማሕበርን ሕብረት ዘለዋ ቤተ ክርስቲያን ዘንጸባርቑ ቤተሰብ ክኾኑ ብስም ኢየሱስ ንጽሊ ኣሎና። ኩሉ ክብሪ ንኣኻ ንበካ፣ ስለ በረኸትካ ተመስገን። ዘመኖም ኩሉ ብሩኽ ይኹን፣ ምእታዎም ብሩኽ ይኹን፣ ምውፅኦም ብሩኽ ይኹን፣ ምድቃሶም ብሩኽ ይኹን፣ ምትንስኦም ብሩኽ ይኹን። ኣብ ዝገብርዎ ዘበለ ኩሉ ብሩኻት ይኹኑ። እግዚኣብሔር፣ ካብ ቤት እግዚኣብሔር ንባርኾም ኣሎና። እግዚኣብሔር ኣምላኽና፣ ክፉት ሰማይ ሃቦም። ኩሉ ክብሪ ንስምካ፣ ስለ ዝገበርካዮ ሰናይ ተመስገን ብስም የሱስ፣ ኣሜን። ክብሪ ንኣምላኽ ይኹን። ንሱ ኸዓ ክባርኸና ጸኒሑ፣ ሓንሳእ ገጽና ሕዘና፣ ሓንሳእ ርእስና ሕዘና። እግዚኣብሔር ይባርኽኩም። ብሩኽ ቆልዓ። ክብሪ ንእግዚኣብሔር ይኹን። ከምዚ መመሊሱ እግዚኣብሔር ይወስኸና። ዶባትና የስፍሕ፣ የፍርየናን የብዝሓናን። ኣምላኽ እሙን እዩ። ቀጺልና ናብ ቃል እግዚኣብሔር ክንከይድ ኢና። እቲ ናይዚ ዓመት እዚ ናይ 2024 ካላንደር ኣይሃብናኩምን ኣለና። ሕጂ ግን ክንበኩም ኢና። ኣብታ ትመጽእ ዘላ ሰሙን ኣዳሊና ክንመጽእ ኢና። እንተዘይኮነ ኣብቲ ናይ መራኸቢ ሚድያ ኣብ ዋትሳፕ ዘለና ኣብኡ ክንልጥፎ ኢና። ኣብኡ እውን ክትርእይዎ ትኽእሉ ኢኹም። ክብሪ ንኣምላኽ ይኹን። ቀጺሉ ቃል እግዚኣብሔር ክመጸና እዩ። ሎሚ ዘገልግለና ሓውና መልእኽተኛ ሓውና ዮሴፍ ማና እዩ። ንቕድሚት ክመጽእ እዩ። እዚ ቦታ እዚ ንዮሴፍን ንመንፈስ ቅዱስን ገድፎ እየ። የሱስ ጎይታ እዩ። ኣሜን። ኣምላኽ ይባረኽ። ሓንቲ ቃል ኣብ መዝሙር ዳዊት ነብቤ ቅድሚ ነቲ ሒዘዮ ሎም መዓልቲ መፅዮ ዘለኹ መልእኽቲ። ኣብ መዝሙር 121 እንድሕር ደኣ ርኢናያ ኩላህና፣ ኣብ ማእኸልና ረድኤት ትጽበ ነፍሲ መቸስ የላን ክብል ኣይኽእልን እየ። እንተ ብሒደት እንተ ብብዙሕሲ ኩላህና ካብ እግዚኣብሔር ረድኤት ንጽበ ኢና። ሓቀይ? ብዛዕባ ደቅና ክኸውን ይኽእል እዩ፣ ዝተፈላለየ ርእስቲ፣ ጥዕናና ክኸውን ይኽእል እዩ፣ ፋይናንስ ክኸውን ይኽእል እዩ፣ ወይ ሕማም ክኸውን ይኽእል እዩ። ረድኤት። ንጉስ ዳዊት ኣብዚ ክዛረብ ከሎ፣ "የዒንተይ ናብ ኣኽራን እልዕል ኣለኹ፣ ረድኤተይሲ ካብ መን እዩ ዝመጸኒ?" ክትነግር ሓሲባ ነይራሲ ረሲዐያ መስለኒ። ጽሒፋታ ኣሎ እዚ። Prayer nights this Friday, March 29, for age 7 and up. ናይ ደቅና ጸሎት ኣሎ። Mercy Me concert on April 13, Saturday, for age 12 and up. Mercy Me ዝበሃሉ መዘመራን ኣለዉ። ኣዝዮም ዝፍለጡ ንሳቶም ኮንሰርት ኣሎ ኣብ ኣፕሪል 13 ቀዳም መዓልቲ እዩ ዝኸውን ዘሎ። The church paid half of the ticket, so kids only have to pay $15. We only have 30 tickets. Please sign up as soon as possible because tickets are limited. ስለዚ ቲኬት 15 ቅርሺ እያ፣ ካብ ደቂ 12 ዓመት ንላዕሊ እዩ ዝፍቀድ። ስለዚ ደቅና ክሳተፉ ኣብቲ ኮንሰርት፣ it's a blessing. Mercy Me መብዛሕትኩም ትፈልጥዎም ኢኹም። ናይ ኣውስትራልያ ኳየር እዮም። ኣዝዮም ኣምላኽ ዝጥቀመሎም ሰባት እዮም። ንደቅና ብየን መንገዲ ከም ዝትንክፎም ኣይንፈልጥን ኢና። ኣብቲ ቦታ ክሳተፉ ሓደራ። ሶሪ፣ ንከነኣን ንገረለይ፣ ሶሪ በላ፣ ነጊረ ኣለኹ። ጎይታ ይባርክ። ኣሜን። የሱስ ጎይታ እዩ። ኣሜን። ስለዚ ብታ ቀዳመይቲ ቁጽሪ እንድሕር ዳኣ ርኢናያስ እንታይ ዝብለና ዘሎ? የዒንተይ ናብ ኣኽራን ኣልዓልኩ፣ ረድኤተይሲ ካብ መን እዩ ዝመጸኒ? ይሓትት እዩ ዘሎ። ሽዑ ውርድ ኢሉ ኸዓ መሊስዋ፣ ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሄር እዩ ዝመጸኒ። ኣሜን። ስለዚ ዝኾነ ሕቶ ኣብ ህይወትና ረድኤት ካብ ኣምላኽ እዩ ዝመጽእ። ኣሜን። ናብ ካልእ ክንከይድ የብልናን። ረድኤትና ካብኡ እዩ ዝመጽእ ማለት እዩ። ኢየሱስ ጎይታ እዩ። እና ሕቶና ዝምልስ ኣምላኽ ኣለና። ጎይታ ይባረኽ። ኩላህና ካብ ዘለናዮ ክንትንስእ ኢና እሞ ናብዚ ናይ ሎም መዓልቲ ምህሮና ድማ ክንከይድ ኢና። ኣብ ካልኣይ ነገስ 4 ካብ 8 ስጋዕ 36 ከባቢ ቢለ ከንብብ እየ። ምሳይ እናንበብኩም ብሓሳብኩም። ጎይታ ይባረኽ። የሱስ ጎይታ እዩ። ኣሜን። ብጎይታ በኢየሱስ ክርስቶስ ስም ከነንብቦ ኢና። ጎይታ ይባረኽ። ሓደ መዓልቲ ድማ ኾነ፣ ኤልሳዕ ናብ ሹኔም ሓለፈ። ኣብኣ ኸዓ ሃብታም ሰበይቲ ነበረት እሞ፣ እንጌራ ክበልዕ ግዲ በለቶ። ኮነ ድማ፣ ኩሉ ሳዕ ብኣ ምስ ዝሓልፍ እንጌራ ክበልዕ ናብኣ የልግስ ነበረ። ንሰብኣያ ኸዓ፣ እንሆ፣ እዚ ወርትግ በዚ ዝሓልፍ ንሱ ቅዱስ ናይ ኣምላኽ ሰብ ምዃኑ እፈልጥ ኣለኹ። እምበኣርሲ በጃኻ ኣብ ልዕሊ መንደቕ ንእሽቶ ቤት ንስራሕ እሞ፣ ኣብ ዓራት ሰደቓን መንበርን ቀዋሚ ቀንዴልን ንግበር። ክኸውን ድማ እዩ፣ ናባና ምስ ዝመጽእ ናብኣ የልግስ በለቶ። ኮነ ኸዓ ሓንቲ መዓልቲ ናብ መጸ፣ ናብታ ቤት ኣግሊሱ ድማ ኣብኣ ደቀሰ። ገሓዚ ድማ እቲ ግሊኡ ነታ ሹነማዊት ጸውዓያ በሎ። ምስ ጸውዓ ኸዓ ኣብ ቅድሚኡ ደው በለት። ንሱ ኸዓ ንኡ፣ እንሆ፣ እዚ ኩሉ ሓልዮት እዚ ሓሊኽልና እንታይ እሞ ክገብረልኪ እዩ? ኣብ ንጉስ ወይስ ኣብ ሓለቓ ሰራዊት ዝዝረብ ዶ ኣለኪ? በላ በሎ። ንሳ ድማ ኣብ ማእከል ህዝበይ እየ ተቐሚጠ ዘለኹ በለት። እንታይ ደኣ ክገብረላ እየ? በለ። ገሓዚ ኸዓ ውሉድ እምበር የብላን፣ ሰብኣያ ድማ ኣሪጉ እዩ በለ። ንሳ ኸዓ ጸውዓያ በለ። ንሱ ኸዓ ጸውዓያ በለ። ምስ ጸውዓ ድማ ኣብ ኣፍ ቤት ደው በለት። ንሱ ኸዓ ንዓመታ ከምዛ ግዜ እዚኣ ወዲ ክትሓቑፊ ኢኺ በላ። ንሳ ድማ ኣይፋልካን፣ ጎይታይ፣ ኣታ ናይ ኣምላኽ ሰብ፣ ንገረድካ ኣይትሓስዋ በለት። እታ ሰበይቲ ኸዓ ጠነሰት እሞ፣ ከምቲ ኤልሳዕ እተዛረቦ፣ ንዓመቱ በታ ግዜ እቲኣ ወዲ ወለደት። እቲ ቈልዓ ድማ ዓበየ። ኮነ ኸዓ ሓንቲ መዓልቲ ናብ ኣቦኡ ናብ ዓጻዶ ወጸ። ነቦኡ ድማ፣ "ርእሰይ፣ ርእሰይ" በሎ። ንሱ ኸዓ ንግሊኡ፣ "ሓንጊርካ ናብ ኣዲኡ ውሰድ" በሎ። ሓንጊሩ ኸዓ ናብ ኣዲኡ ኣእተዎ። ክሳዕ ፍርቂ መዓልቲ ድማ ኣብ ብርካ ኮፍ በለ፣ ሽዑ ሞተ። ንሳ ኸኣ ደይባ ኣብ ዓራት እቲ ናይ ኣምላኽ ሰብ ኣደቀሰቶ፣ ብድሕሪኡ ሸጒራቶ ወጸት። ንሰብኣያ ጸዊዓ ድማ ናብቲ ናይ ኣምላኽ ሰብ ጎየ ክምለስ በጃኻ ሓደ ካብቶም ገላው ሓንቲ ኣድግን ስደደለይ በለቶ። ንሱ ኸኣ ስርቂ ወርሒ ኣይኮነ፣ ሰንበት እውን ኣይኮነ፣ ስለምንታይ ደኣ ሎሚ ናብኡ እትኸድ በላ። ንሳ ድማ ደሓን በለቶ። እዛ ቃል እዚኣ ንሓዛ። ንሳ ድማ እንታይ በለቶ? ደሓን በለቶ። ሽዑ ነታ ኣድጊ ጽዒና ነቲ ጊልያ ኪድ ምራሕ፣ ኣነ እንተ ዘይበልኩኻ ኣብ መገዲ ጠጠው ኣይተብለኒ በለቶ። ተበጊሳ ድማ ኣብ ከረን ቀርሜሎስ ናብቲ ናይ ኣምላኽ ሰብ ከደት። ኮነ ኸኣ እቲ ናይ ኣምላኽ ሰብ ኣማዕድዩ ምስ ረኣያ ንጊልኡ፣ ገሓዚ፣ እታ ሹነማዊት ኣብኡ እንሃ፣ በጃኻ ሕጂ ኸይድ ጎይኻ ተቐበላ እሞ፣ ደሓን ዶ ኢኺ? ሰብኣይኪ ኸ ደሓን ዶ ኣሎ? እቲ ወድኺ ኸ ደሓን ዶ ኣሎ? በላ በሎ። ንሳ ድማ ደሓን በለት። ንሳ ድማ እንታይ በለት? ደሓን በለት። ናብቲ ኸረን ናብቲ ናይ ኣምላኽ ሰብ መጸት። መጸት ከኣ ኣብ እግሩ ኣጽኒዓ ሓዘቶ። ገሓዚ ድማ ክደፍኣ ቀረበ። እቲ ናይ ኣምላኽ ሰብ ግና ነፍሱ እተመረት እያ እሞ፣ ሕደጋ ደኣ፣ እግዚኣብሔር ግዳ ሓቢኡለይ ኣይገለጸለይን ድማ በለ። ንሳ ኸኣ ወዲ ሃበኒ ኢለ ዶ ካብ ጎይታይ ለሚነ ነይረ እየ? ኣይትጠብረኒ ዶ ኢለካ ኣይነበርኩን? በለት። ሽዑ ንገሓዚ ሕቖኻ ተዓጠቕ እሞ በትረይ ኣብ ኢድካ ሒዝካ ኺድ፣ ገለ ሰብ እንተ ረኸብካ መዓልካ ኣይትበሎ፣ ከመዓልካ እንተ በለካ እውን ኣይትመልሰሉ። ነዛ በትረይ ድማ ኣብ ገጽ እቲ ቈልዓ ኣንብራ በሎ። ኣደ እቲ ቈልዓ ድማ ከይሓድገካስ እግዚኣብሔር ህያው እዩ፣ ነፍስኻ እውን ህያው እያ በለት። ተንሲኡ ድማ ደድሕሪኣ ኸደ። ገሓዚ ኸኣ ቀቅድሚኦም ሓሊፉ ነታ በትሪ ኣብ ገጽ እቲ ቈልዓ ኣንበራ። ግናኸ ደሃይ ኣይነበረን፣ ምስማዕ እውን ኣይነበረን። ሽዑ ክቀባበሎ ተመሊሱ፣ እቲ ቈልዓ ኣይተንስአን ኢሉ ነገሮ። ኤልሳዕ ናብታ ቤት ምስ ኣተወ ድማ፣ እንሆ እቲ ቈልዓ ሞይቱ ኣብ ዓራቱ ተጋዲሙ ጸንሖ። ናብቲ ቤት ኣትዩ ኸኣ ድሕሪ ክልቲኦም ነቲ ማዕጾ ሸጎሮ፣ ኣብ እግዚኣብሔር ከኣ ለመነ። ደይቡ ድማ ኣብ ልዕሊ እቲ ቈልዓ በጥ በለ፣ ኣፉ ኸኣ ኣብ ኣፉ፣ ዓይኑ ድማ ኣብ ዓይኑ፣ ኢዱ እውን ኣብ ኢዱ ገበረ። ከም እሞ ኣብ ልዕሊኡ ተዘርግሐ። ስጋ እቲ ቈልዓ ኸኣ ሞቐ። መሊሱ ድማ ኣብታ ቤት ሓንሳእ ናብዝን ሓንሳእ ናብቲ ኣቢሉ ተዛወረ። ከም ብሓድሽ ድማ ኣብ ልዕሊኡ በጥ በለ። እቲ ቈልዓ ድማ ሸውዓተ ሳዕ ዕንጥሸው በለ እሞ፣ እቲ ቈልዓ ኣዒንቱ ቋሕ ኣበለ። ሽዑ ኤልሳዕ ንገሓዚ ጸዊዑ፣ ነታ ሹነማዊት ጸውዓያ በሎ። ጸውዓ ኸኣ። ናብኡ ምስ ኣተወት ድማ፣ ወድኺ ውሰዲ በላ። ኣትያ ኸኣ ኣብ እግሩ ወዲቓ፣ ናብ ምድሪ ፍግም ኢላ ሰገደት። ወዳ ሒዛ ድማ ወጸት። ክንጽሊ ኢና። ቅዱስን ዘላለማዊ ብሩኽን ዝኾንካ እግዚኣብሔር ኣምላኽና፣ ብጎይታ በኢየሱስ ክርስቶስ ስም ነቲ ዓቢ ስምካ ንባርኾ ኣለና። እግዚኣብሔር ኣምላኸ፣ ብክርስቶስ ኢየሱስ ህይወት ኣልቢስካ ናይዛ መዓልቲ እዚኣ ሰባት ስለ ዝገበርካና፣ እግዚኣብሔር ብክርስቶስ ኢየሱስ ክብሪ ንበካ ኣለና። ሓለፋ ኩሉ ግን እግዚኣብሔር ስምና ኣብ መጽሓፍ ህይወት ስለ ዝጸሓፍካዮ፣ ምስ ድሑናት ድማ ስለ ዝጸንበርካና ነመስግነካ ኣለና። እግዚኣብሔር ኣቦየ፣ ብክርስቶስ ኢየሱስ ሕጂ ድማ ህያው ቃልካ ባዕልኻ ክትገልጽ፣ እግዚኣብሔር ኣቦየ፣ ሕቶና ጥያቄና ዘበለ ኩሉ እግዚኣብሔር ደሓን ክንብል፣ ንስኻ ትሓልፎ ከም ምዃንካ ተረዲእና፣ እግዚኣብሔር ኣቦየ፣ ኣባኻ ክንእመን ሓይሊ ክትበና ድማ ንጽሊ ኣለና። ብክርስቶስ ኢየሱስ እግዚኣብሔር ኣቦየ፣ ምስጢር ዝቓል እዚ ባዕልኻ ክትዛረብ ብክርስቶስ ኢየሱስ ንጽሊ። እግዚኣብሔር ኣቦየ፣ ነዚ ቃል ከም ዝግባእ ከይንሰምዖ ብተፈላለየ መንገዲ እግዚኣብሔር ብሓሳብ ድዩ ብተፈላለየ መንገዲ ዝመጽእ ናይ ጸልማት ኣሰራርሓ ድማ ተኣስረ ይኹን። ኩሉ ክብሪ ንስኻ ውሰዶ። ብክርስቶስ ኢየሱስ ስም ኣሜን። ጎይታ የሱስ ይባረኽ። የሱስ ጎይታ እዩ። እቲ ጽሑፍ ርኢናዮ ኣለና። መልሲ ደሓን በለት ዝብል እየ ኣርእስቲ ሂበዮ ዘለኹ። ሎም መዓልቲ ደቂ ኣንስትዮ ትሕጎሳሉ ረፍዲ እዩ። መብዛሕትኡ ብዛዕባ ደቂ ኣንስትዮ ኣብ መጽሓፍ ቅዱስ ኣብዚ ጽሑፍ እዚ ብዙሓት ጀጋኑ፣ ናይ እምነት ጀጋኑ ኣዴታት ኣለዋ። ብኣተን ኢና ኸኣ ክንዛረብ። እግዚኣብሔር ኣብ ዘበንና ድማ ኣለኽን ማለት እዩ። እግዚኣብሔር ይመስገን። ኣብታ ገዛኽን፣ ኣብታ ዕጽውቲ ገዛኽን ጅግና ምዃን እግዚኣብሔር ባህ ይብሎ እዩ። ኣብ ዓሌትካ ጅግና ምዃን እግዚኣብሔር ባህ ይብሎ እዩ። ኣሜን። የሱስ ጎይታ እዩ። እግዚኣብሔር ይመስገን። ካብተን ጀጋኑ ሕልፍ ኢለ ብዙሓት ክርኢ እየ። እግዚኣብሔር ይመስገን። ኩላህና ንፈልጠን ኢና፣ ግን ጽቡቕ ክሰምየን ድማ እግዚኣብሔር ይመስገን። ካብኣተን ናይ ተቐዳመይቲ ዝጅምራ ዘሎ ብዙሓት እየን ኢለኩም፣ ግን ከፊል ኢና ክንዛረብ። ሃና፣ ሃና ብብርካ ነቢይ ዝወለደት ጅግና ናይ ኣምላኽ ሰብ ምዃንና ኩላህና ንፈልጥ ኢና። በቃ ኤልቃና ዓመት ዓመት ክመጽእ ከሎ ሃና ሕጉስቲ ነበረትን ውላድ ስለ ዘይነበራ። ጰኒና ድማ ኩሉ ግዜ እንታይ ትባጭወላ ነይራ ማለት እዩ። እዛ ሰብ እዚኣ ግን ናይ እምነት ሰብ እያ ነይራ። ነቢ ወይ ድማ ኣገልጋሊ ኣምላኽ ነዊሕ ዓመት ዘገልገለ ክርድኦ ዘይክእል መንፈሳዊ ጸሎት ትጽሊ ጅግና እያ ነይራ። ኤሊስ ክርድኦ ዘይክእል በቃ ብውሽጣ ተመሪራስ ኣብ ቅድሚ ኣምላኽ ነብሳ እንታይ ትገብር ነይራ? ፍስስ ትብለሉ ነይራ ንእግዚኣብሔር ማለት እዩ። እዛ ሰብ እዚኣ ድማ እግዚኣብሔር ንእስራኤል እንታይ ኣምፅያ? ጸልያ ብብርካሲ ነቢ ከም ዘምፅአሎም ቃል ኣምላኽ ይነግረና ማለት እዩ። የሱስ ጎይታ እዩ። ኣሜን። ኣብ ሓድሽ ኪዳን ሉቃስ 2 ተኸይድና ድማ ሃና ጓል ፋኒኤል ይብለና። እሳ ድማ እንታይ ይብለና? ካብ ለይትን መዓልትን ጓል 84 ዕድሚኣ መበለት ክነሳስ ይብለና። ካብ ቤት ጸሎት ከይወፀ ስኒ ለይትን መዓልትን ብጾምን ጸሎትን እግዚኣብሔር ተገልግል ነበረት ይብለና። ኢየሱስ ጎይታ እዩ። ዕድሚኣ 84 እዩ። ግና ኸ ካብ ቤት መቕደስ ከይወፀት ኩሉ ግዜ ብጾምን ጸሎትን ኣብ ቅድሚ ኣምላኽ እንታይ ትገብር ነይራ? በቃ ትጽሊ፣ ተማልድ ነይራ ማለት እዩ። ኢየሱስ ጎይታ እዩ። ኣሜን፣ ሃሌሉያ። ካልኣይቲ፣ ሳልሰይቲ ድማ ገይረ ኣለኹ፣ ዲቮራ። ኣብ ብሉይ ኪዳን ኣብ እስራኤል መራሕቲ ምስ ተሳእኑ ዲቮራ ንተወሰነ ዓመታት ፈራዲት ኮይና፣ መራሒት ኮይና ናይቲ ምድሪ ከም ዝኸደት ቃል ኣምላኽ ይነግረና። ጎይታ ይባረኽ። ኢየሱስ ጎይታ እዩ። ኣሜን። ገና ብዙሓት ድማ ኣለዋ። ደገኛ ሰበይቲ ድማ ኣብ ምሳሌ 31 ደገኛ ሰበይትስ መን ረኽባ? ዋጋኣስ ካብ ብሩር ወርቂ ይኸብር ይብል ምሽ ይብለና ቃል ኣምላኽ። ከመይ ደገኛ ከም ዝነበረት ኣብቲ ጽሑፍ ኣንብብዎ፣ ዘገርመካ እዩ ነይሩ ማለት እዩ። ጎይታ ይባረኽ። ደገኛ ሰበይቲ ኣብ ሳሙኤል፣ ካልኣይ ሳሙኤል 20 ድማ ብልሂ ሰበይቲ ኣላ። እንድሕር ርኢኹሞ ከይድኩም ፈትሽዎ ኢኹም። ኣብኡ ዳዊት ምስ ኣበሰሎም ውግእ ምስ ተወደ፣ ዳዊት ምስ ተዓወተ፣ ሓደ ሸባት ዝበሃል ናብ ሓንቲ ከተማ፣ ናይ ኣቤል ከተማ እትበሃል ኣትዩሲ ንእስራኤል ክርብሽ ካልእ ውግእ ከለዓል ምስ ደለየ፣ ዳዊት ሰራዊት ሰዲዱ፣ "ከይድካ ነታ ከተማ ነቲ ሰብኣይ ክትሓዝ ኣለዎ" ምስ ተባሃለ፣ ነታ ከተማ ከፍርስዋ እንዳኸዱ ከሎስ ሓንቲ ብልሂ ሰበይቲ በቲ ላዕሊ ናይ ከተማ መንደቕ ከይናስ፣ "ኣንታ መን እዩ መራሒ ናዚ ሰራዊት? መን እዩ? መን እዩ?" ዮኣብ ሽዑ "ኣነ እየ" ምስ በላስኒ፣ "በል ስማዕ፣ ቀደምሲ" ኢላቶ፣ "ኣብ ኣቤል ኣብዛ ከተማ እዚኣ ምኽሪ ይርከብ ነበረ። ነዛ ሰላማዊትን ደሓን ዝኾነት ኣደ ናይ እስራኤል ከተማሲ ስለምንታይ ኢኻ ከተፍርሳ ዝመጻኻ?" ኢላቶ። "ኣንቲ ኣነስ ክፍርሳ ይኸውን፣ ግን ሓደ ኣብ ልዕሊ ንጉስ ተስአ ኣብ ማእኸልኩም ኣትዩ ኣሎ፣ ንዒ ኢና ደሊና እምበር ከነፍርሳስ ኣይመጻናን" ኢልዋ። "በል ደሓን ንሱስ" እንታይ ኢላቶ? "ርእሱ ቆሪጥና እንታይ ክንገብረልካ ኢና? ክንድርብየልካ ኢና" ኢላቶ። ነቶም ህዝቢ "ንሓደ ሰብ ቅተልዎ እሞ ክንድሕን ኢና" ኢላቶ። ኣሜን። የሱስ ጎይታ እዩ። ሪኹም ዶ ጅግንነት? ብሓንቲ ሰበይቲ ስኒ ብምሉኣ እታ ሃገር እንታይ ኮይና? ድሒና። ጎይታ ይባረኽ። ሓንቲ ሩት ድማ ኩላህና ንፈልጥና፣ ናብ ናኣሚ "ህዝብኺ ህዝበይ፣ ኣምላኽኪ ድማ ኣምላኸይ፣ ካባኺ ንኸይድሲ ግዳ ኣይትበልኒ" ከም ዝበለት ከዓ ቃል ኣምላኽ ይነግረና። ኢየሱስ ጎይታ እዩ። ናብ ህዝቢ ኣምላኽ ኣብቲ ዘርኢ ናይ ክርስቶስ ከማን ክትኣቱ ዝኸኣለት ኣደ ኮይና ማለት እዩ። ረሃብ ኣመንዝራ ድማ ብያሪኮ ዝነበረት፣ ነቶም ሰለይቲ ስለ ዘድሓናቶም ንዓሌታን ነቦኣን ነዲኣን ንኩሉ ዓሌት ትንፋስ ዘለዎ ዘበለ ኩሉ ከም ዘድሓነት ከዓ ቃል ኣምላኽ ይነግረና። ኢየሱስ ጎይታ እዩ። እዞም ኩሉ ንፅብፅበልኩም ዘለኹ ረእይዎም፣ ንህዝበን ዘድሓና ጀጋኑ። ኢየሱስ ጎይታ እዩ። ኣሜን። ሳራይ ድማ ኣላ። ሳራ ከዓ ግዜኣ ምስ ሓለፈ ነቲ ተስፋ ዝሃባ እሙን ጌራ ስለ ዝረኣየቶ ዘርኢ ንምትካል ብእምነት ሓይሊ ረኸበት። ዕድሚኣ ከይዱ ከሎ እኳሲ፣ ነቲ ተስፋ ዝሃባስ ኣሚናሲ ኣብ ውሽጣ ዘርኢ ክትተክል ክኢላ። ኣሜን። እዚኣ ድማ ኣደና ሳራ ኸ ጅግና። ብዙሓት ኣንስቲ ድማ ይብል ኣብ ሓድሽ ኪዳን ከዓ ኣብኡ ብዙሓት ኣንስቲ ርሕቕ ኢለን ይሪኣ ነበራ። ንሳተን ከዓ ንየሱስ ከገልግላ ኢለን ካብ ገሊላ ዝመጻ ነበራ ይብለና። ኣሜን። ሽመን ከይገለጸ ብዙሓት በዓል ማርያም ዝበሃላ ንጎይታና የሱስ ክርስቶስ እንታይ ክገብሮ? ከገልግልኦ ይመጻ ነይረን። ኣምላኽ ይመስገን። ሕጂ ንዛረበላ ሰበይቲ ግና ተዳሊኹም ዲኹም? የሱስ ጎይታ እዩ። ዘገርም ታሪኽ ዝገበረት ኣደ እያ። ሸሙናዊት፣ ስማ መጽሓፍ ቅዱስ ኣይገለጾን። ብዓዳ እያ ትጽዋዕ ዘላ። ሹኒም እትበሃል ዓዲ እያ ዓዳ። ንእሽቶ ቁሸት እያ። ዝከረኩም እንተኾይኑ እስራኤላውያን ሳኦል ምስ ፍልስጤማውያን ክዋጋእ ከሎ ናይ ፍልስጤማውያን ዕርዲ ኣብ ሹኒም እትበሃል ኣብ ማእኸሎም ከዓ ለሰ ነይሩ። ሳኦል ድማ በቲ ሓደ ሳይድ እስራኤላውያን ሒዙ እታ ዓዲ እያ ሹኒም እትበሃል ዓዲ እያ፣ ንእሽቶ ዓዲ። ሕጂ እታ ሰበይቲ ብኣ ምኽንያት እንታይ ተባሂላ? ጓል ዓዲ ሾናማዊት ተባሂላ ማለት እዩ ሽማ። ኣብ ዓድናስ እምባደሮ ሆቴል እምባደራዊት ተባሂላ ማለት እዩ። ሽማ ሃማንስ ኣይተዋህበትን፣ ግን ብዙሕ ትእምርቲ ዝገበረት ኣደ እያ። ጎይታ ይባረኽ። ኢየሱስ ጎይታ እዩ። ኣሜን። ሹናማዊት። ሕጂ ኣብ ካልኣይ ነገስት 4 ፍቕዲ 8 ብዛዕባ ሓደ መዓልቲ ድማ ኾነ፣ ኤልሳእ ናብ ሹንም ሓለፈ። ኣብኡ ኸዓ ሃብታም ሰበይቲ ነበረት እሞ እንጌራ ክበልዕ ግዲ በለቶ። ኮነ ድማ ኩሉ ሳዕ ብኣ ምስ ዝሓልፍ እንጌራ ክበልዕ ናብኣ የልግስ ነበረ። ቅድሚ እዛ ሰበይቲ ምዝራበይ ግና ብዛዕባ ክልተ ሰባት ድማ ክዛረብ ሕፅር ኣቢለ። ኤልሳእ ናይ ኣምላኽ ሰብ ኩላህና ታሪክ ንፈልጦ ኢና። ኣብ ቀዳማይ ነገስት ኸይድና ኤልያስ ነይሩ፣ ድሓር ኤልሳእ ከም ዝወሰደ። ክወስድ ከሎ ግን ኤልሳእ ክንጠቕ ከሎ እንታይ ኢሉ ሓቲትዎ? ቅድሚ ምኻደይሲ እትደልዮ ለምን ምስ በሎ ድርብ ዕፅፊ ካብ ምሳኻ ዘሎ መንፈስ ይደሊ ኣለኹ ከም ዝበሎ ቃል ኣምላኽ ይነግረና። እንተሪኢኻኒ እምበኣር ክኾነልካ እዩ፣ ከቢድ ነገር ኢኻ ጠይቅካ ዘለኻ ግናኸ ክኾነልካ እዩ ምስ በሎ ልክዕ ክድይብ ከሎ ሰረገላ ሓዊ ክወስዶ ከሎ ክርኢ ከሎ ምስ ረኣዮ እቲ መንፈስ ናይ ኤልያስ ዳብል ኮይኑ ኣብኡ ከም ዝወፀ ቃል ኣምላኽ ይነግረና። እዚ ኤልሳእ እምበኣር ብዙሕ ትእምርትታት ዝገበረ ኩሉ ታሪኹ ነግረና ከሎ እቲ ጽሑፍ ብጣዕሚ ብዙሕ ትእምርቲ ከም ዝገበረ ቃል ኣምላኽ ይነግረና። እምበኣር ኣብዚ ዘበን እዚ ኣብዛ ሰበይቲ ዘላቶ ግዜ እሱ እዩ። በቲ ዓዲ ማእኸልሲ ይሓልፍ ነይሩ። እንድዒ እቲ ገዛ ኣብ መገዲ ግዲ ነይሩ፣ ኩሉ ግዜ ይተሓላለፍ እዩ ነይሩ ማለት እዩ። ጎይታ ይባረኽ። ቃል ኣምላኽ ይነግረና። በረሓ ከም ዝነበረ እውን ኣብቲ ቃል ኣምላኽ ይነግረና እዩ። ኣዝዩ ብዙሕ ትእምርቲ ከም ዝገበረ እውን ይነግረና እዩ። ጎይታ ይባረኽ። እቲ ካልኣይ ሰብ ከልዕሎ ደልየ ዘለኹ ድማ ገሓዚ ዝበሃል ናቱ እንታይ ነይሩ? ጊልያ እዩ ነይሩ። እዚ ጊልያ እዚ ግን ህይወቱ ጥዑይ ዘይኮነ፣ ምስ መንፈሳዊ ከመይ ዝበለ ነቢ ኣምላኽ እንዳኸደ ከሎ ግና ህይወቱ ዘይተኣረመ ሰብ ከም ዝነበረ ክንፈልጥ ይግብኣና። እታ በትሪ ናይ ኤልሳእ ምውት ተተንሲኣ ነይራ። ንዕኡ ምስ ሃቦ ግን ከተንስኣላ ኣይከኣለን። ስለምንታይ? ህይወቱ ጥዑይ ስለ ዘይነበረ። ክሰርቕ ከሎ ርኢና ኣለና። ኣብ ካልኣይ ነገስት 5 ክንርኢ ከለና ድማ ነቲ ጀነራል ካብ ሶርያ ዝመፀ ካብ ለምፂ ዝደሓነ ካብኡ ክሰርቕ ከሎ ርኢና ኣለና፣ ብዙሕ ነገር ማለት እዩ። ሕጂ ናይ ገሓዚ ህይወት ብጣዕሚ ካልኣይ ድማ ኢንፎርሜሽን ኤልሳእ እታ ሰበይቲ ውላድ ከም ዘይብላ ሰብኣያ ከም ዝኣረጋ ኣይፈልጥን እዩ ነይሩ። መን ነጊርዎ? ገሓዚ ነጊርዎ። ኢንፎርሜሽን ከዓ ፈልጥ እዩ ነይሩ። በቲ እቲ ዝገበሮ ትእምርቲ ከይዱ ብድሕሪት ገለ ገብር ከም ዝነበረሲ ይሕብረካ እዩ እቲ ኩነታት ማለት እዩ። ጥዕና ከም ዘይበሎ ሰብ እዚ እግዚኣብሔር ካብ ከምዚ ይርዳእና። ኣሜን። ኢየሱስ ጎይታ እዩ። እምበኣር ሓደ መዓልቲ ድማ ኾነ ኤልሳእ ናብ ሹንም ሓለፈ፣ ኣብኡ ኸዓ ሃብታም ሰበይቲ ነበረት እሞ እንጌራ ክበልዕ ግዲ በለቶ። ኮነ ድማ ኩሉ ሳዕ ብኣ ምስ ዝሓልፍ እንጌራ ክበልዕ ናብኣ የልግስ ነበረ። እዛ ሰበይቲ እዚኣ እምበኣር ለጋስ እያ ነይራ፣ ለዋህ እያ ነይራ። ካብ ዝነበራ እንታይ ትገብር ነይራ? ኣማቓሊት እያ ነይራ። ጋሻ ድማ እንታይ ገባሪት ነይራ? ተቐባሊት እያ ነይራ። ንጋሻ ምቕባል ተቐዳደሙ ከም ዝብለና ቃል ኣምላኽ ማለት እዩ። ሕጂ እዚ ክትብል ከላ ግን ኣብ ማይንድኩም ሕሰቡ፣ እግዚኣብሔር ብኡ ገይሩ ውላድ ክህባ ዝብል ሓሳብ የብላን። ኣብ ኣእምሮኣ የለን፣ ኣብ ልባ የለን። እቲ ትገብሮ ዘላ ለዋህ ስለ ዝኾነት ነዚ ናይ ኣምላኽ ሰብ ክሓልፍ ከሎስ ክበልዕ እንታይ ትብሎ ነይራ? ግዲ ትብሎ ነይራ። ክኣቱ ኣለዎ ትብሎ ነይራ። እሱ ጥራይ ኣይኮነን፣ ንሰብኣያ ድማ ለሚና። ለባም ሰበይቲ በጃኻ ኢላ ትልምን ንሰብኣያ ድማ። ምስ ሰብኣያ ተረዳዲኣ ትገብር ሰብ እያ ነይራ። በጃኻ ነዚ ናይ ኣምላኽ ሰብ በዚ ክሓልፍ ከሎ ስኒ ምእንቲ ክዓርፍ ገዛ ነስርሓሉ ዝበለት ሰብ እያ። ኢየሱስ ጎይታ እዩ። ኣሜን። ጎይታና የሱስ ክርስቶስ ኣብ ሉቃስ 10:38 እንዳመን ገዛ ይዕርፍ ነይሩ? ልክዕ ከምዛ ናይ ሰበይቲ ገዛ፣ እንዳ ማርታን ማርያምን ገዛ ይዕርፍ ነይሩ። ክሓልፍ ከሎ ብኡ ከም ዝዓርፍ ነበረ ቃል ኣምላኽ ይነግረና። ኣብ ሉቃስ 10:38 ክኸዱ ከለዉ ድማ ኮነ ንሱ ናብ ሓንቲ ዓዲ ኣተወ። ማርታ ዝስማ ሓንቲ ሰበይቲ ኸዓ ኣብ ቤታ እንታይ ገበረቶ? ተቐበለቶ። ኢየሱስ ጎይታ እዩ። ኣሜን። ኢየሱስ እንተ ተቐቢልካ ፍሪኡ እንታይ ዝኸውን? ዝመተካ ነገር ይትንስእ። ኣሜን። እሱ እቲ ዕላማ፣ እቲ ዘረባና፣ እቲ ምሸትና ንዛረቦስ እሱ እዩ። ንዕኡ እንተ ተቐቢልካዮ ሲ፣ ዝመተካ ራእይ እንታይ ይኸውን? ይትንስእ። ዝመተካ ነገር እንታይ ይኸውን? ይትንስእ። የሱስ ጎይታ እዩ። ሽዑ እቲ ካልኣይ እንታይ ኢላቶ? ናይ ኣምላኽ ሰብ እትፈልጥ ሰብ እያ ነይራ። ኣነሲ እዚ በዚ ዝሓልፍ ዘሎ ናይ ኣምላኽ ቅዱስ ምዃኑስ ፈሊጠ ኣለኹ ኢላቶ። ፈሊጠ ኣለኹ። ኣብ ጽሑፍ ረኣዮ፣ ኣብ ካልኣይ ነገስት 4:9፣ ንሰብኣያ ኸኣ፣ "እንሆ እዚ ወርትግ በዚ ዝሓልፍ፣ ንሱ ቅዱስ ናይ ኣምላኽ ሰብ ምዃኑ እንታይ ገብር? እፈልጥ ኣለኹ።" ወርትግ ኩሉ ግዜ ብኡ ይሓልፍ ነይሩ። ናይ ኣምላኽ ሰብ ምዃኑ ግን እንታይ ገይራቶ? ፈሊጣቶ። እንድሕር ዳ ናይ ኣምላኽ ሰብ ምዃኑ ትፈልጥ ትኾንካ፣ ካብ ብዙሕ ነገር፣ ካብ ስሕተት ትምህርቲ እውን ትድሕን ኢኻ። ይፍለጠካ ኣብ ውሽጥኻ ናይ ኣምላኽ ሰብ ከም ዝኾነ። እዛ ሰብ እዚኣ ናይ ኣምላኽ ሰብ ከም ዝኾነ እንታይ ገይራ? ፈሊጣ። ኣላልያቶስ። ትእምርቲ ውሽጡ ከም ዘሎስ ፈሊጣ። እግዚኣብሔር ከም ዝጥቀመሉ፣ ናይ ኣምላኽ ሰብ ከም ዝኾነ ፈሊጣቶ። ኢየሱስ ጎይታ እዩ። እዚ መንፈስ፣ እዚ ምልላይ እዚ እግዚኣብሔር ይሃበና። ኣሜን። ስቕ ኢልና ተደርጊሕና ኣብ ዝተፈላለየ ዓዲ ኣዲስ ኣበባ እንዳኸድና፣ ገለ እንዳኸድና፣ ኣብ ድኾነ ጠንቦላሕ ካብ ምባል፣ ካብ ምሕንባስ እግዚኣብሔር ይርዳኣና። ኣላልይ ተብል። መን እዩ ኣምላኽ ምስኡ ዘሎ? መን እዩ ትእምርቲ ዝገብር? መን እዩ ኸ ሓቂ ሒዙ ዘሎ? ተለሊ ሰብ እያ ነይራ። ኢየሱስ ጎይታ እዩ። ትሕትና ብጣዕሚ ዘገርም እዩ። ኣብ ቀዳማይ ነገስት 17:24 ድማ ኤልያስ ልክዕ ነታ መበለት ምዉት እቲ ወዳ ምስ ተንስኦ ድማ እንታይ ኢላ? እታ ሰበይቲ ኸኣ ንኤልያስ፣ "ንስኻ ናይ ኣምላኽ ሰብ ከም ዝኾንካ፣ ቃል እግዚኣብሔር ድማ ኣብ ኣፍካ ሓቂ ከም ዝኾነ ሕጂ ፈለጥኩ" በለቶ። ኣሜን። ቃል ኣምላኽ ኣብ ውሽጡ፣ ሓይሊ ናይ ኣምላኽ ኣብኡ ከም ዝነበረ ዝፈለጥሲ፣ ንስኻ ኣብ ኣፍካ ቃል ኣምላኽ ኣሎ። ንስኻ ናይ ኣምላኽ ሰብ ምዃንካ ድማ እንታይ ገይረ? ፈሊጠ ኣለኹ። ኣሜን። እግዚኣብሔር ጸለይቲ የፋልጥኩም። ኣሜን፣ ኣሜን። ጽቡቕ ዝሓስቡ፣ ጽቡቕ ዝመኽሩ ሰባት የፋልጥኩም። ኢየሱስ ጎይታ እዩ። ኣሜን። ሃሌሉያ። ኣብ ብርካ ኸኣ ኮፍ በለ እሞ ሽዑ ሞተ። ኣየናይ? እቲ ውሉዳ። ሓደ እንኮ ውሉዳ። ሓደ እንታይ ኮይኑ? ኣብ ብርካ መይትዋ። ኣብ ብርክና ራእይና ዝመተና ሰባት ክንደይ ኢና? እግዚኣብሔር መንገዲ ኣለዎ። ኣሜን ዶ? እንታይ ሪኣክሽን ትገብሩ? ከባቢ ወዲ 7 ወዲ 8 ዓመት እዩ ዝኸውን ዝውላድ። ዕድሚኡ ይነግረናኒ፣ ግን ናብ ዓፂድ ስጋዕ ድወፈረሲ ቁርብ ጎቢዙ እዩ ተሓንጊሩ ዝመፅእ ቆልዓ እዩ ነይሩ። ነታ ቤት ሓደ ብርሃን ተስፋኣ ዘሮም ክቕፅል እንድሕር ደኣ ኮይኑ ሓደ ንሱ እዩ። ኣብ ብርካ ርእሰይ ርእሰይ ኢሉ ምስ መፀ ናብ ኣዲኡ ውሰዳ ኢልዎ ነቲ ጊልያ ሓቒፋቶ ስጋዕ ፍርቂ መዓልቲ ብዛ በርካ ሂባቶ፣ ሓቒፋቶ፣ ሓቒፋቶ ኣብ ኢዳ መይትዋ። እንታይ ዓይነት ሪኣክሽን ንጽበ ንሕና? ኣብ ዓድና ሕሰብዎ፣ ውሉድካ ኣብ ሕቑፍካ ክሞት ከሎሲ ርእሳ ክትነጺ፣ ኡ ኢላ ነቲ ዓዲ ኣብ ክልተ ክትመቕላ። ሓቀይ ዶ? ክትበኪ ክትጽለል ግባኣ። እዚኣ ግን ነዚ ውሉድ ትሽክም ኣቢላ ናብታ ናይ ኣምላኽ ሰብ ዝሰርሐትሉ ቤት መደቀሲ ዓራት ኣብኣ ደቂሳቶ። ሳይን ናይ ምብካይ ዝበሃል የብላን። ሳይን ናይ ሓዘን ከማን የለን። ወላ ሓንቲ። ንሰብኣያ ድማ ጸዊዓ ናብቲ ናይ ኣምላኽ ሰብ ክኸይድ እየ እሞ ግልያን ኣድግን ኣምጽኣለይ ኢላቶ። ሰብኣይ ድማ ለዋህ ምሽክን እዩ ነይሩ ድመስል። ሰብኣይ ድማ ከመይ ኢልክ ደኣ ስርቂ ወርሒ ይኾነ ሰንበት ኣይኮነ ሎሚ ትኸዲ ናብ ቤት ኣምላኽ ናብቲ ናይ ኣምላኽ ሰብ ኢልዋ። እንታይ ኢላቶ? ኣታ ስምዑባ እንታይ ኢላቶ? ደሓን ንመን? ነቦ። ፍርቂ ኮይ ዝብጽሓት ቆልዓ ፊፍቲ ፊፍቲ እዮም ምሽ ኣቦን ኣደን። ሼር ናተይ እዩ። ፍርቂ እኮ ይብጽሖ እዩ ዝቆልዓ ክነግሮ ኣለኒ ዝበሃል ነገር የለን። እንታይ ኢላቶ? ደሓን። ኣሜን ኣሜን። ጉዳይና ሒዝናሲ ኣታ ኣርእስቲ ጸሎት ኣይሃበትን ንሰብ ፋሕ ዝብል ዝውረ ነገር ኣይሃበትን። ኣብ ውሽጣ እንታይ ገይራቶ? ሒዛ እንታይ ኢላ? ደሓን። ኣሜን። ሎሚ እግዚኣብሔር ድልና ኣሎ። ሕምብርቲ ናይዚ መሰጅ እዚ እዩ። ጸገም ኣለካ ዶ? ደሓን። እወ ትሽገር ዘለኻ? ደሓን። ኣይተፈወስካን ዶ? ደሓን። እግዚኣብሔር ዕላማ ኣለዎ። የሱስ ጎይታ እዩ። እንታይ ኢላቶ? ደሓን ኢላቶ። ኣሜን። ውይ ተተረዲእኩም እዚ ደሓን። ኢማጂን ውሉዳ መይቱሲ ደሓን፣ እቲ ኣለኒ ትብሎ ነገር መይቱሲ ደሓን ክትብል ከላ ዝኣመነቶ ነገር ኣላ። ገለ ነገር ኣብ ውሽጢ ሓይሊ ናይ እምነት ኣለዋ። በቃ ዘነቃንቕ እምነት ኣብ ውሽጢ ኣሎ ማለት እዩ። የሱስ ጎይታ እዩ። ጎይታና የሱስ ክርስቶስ ነቶም ሃዋርያት እንታይ ኢልዎም ብዛዕባ ኣልኣዛር? ኣልኣዛር ደቂሱ ኢሎም ምርዳእ ኣብዎም። ብጉህዶ ሽዑ እንታይ በሎም ይብለና? በሉ ሞይቱ ኢልዎም። እዚ ሞት እዚ ግን፣ እዚ ሕማም እዚ ግን ካብ መጀመሪኡ ንምንታይ ኮይኑ? ክብሪ ኣምላኽ ክግለጽ ስለ ዝለየ። የሱስ ጎይታ እዩ። ናይዚ ቆልዓ እዚ ሞት ድማ ክብሪ ኣምላኽ ኣብታ ገጠር ምእንቲ እንታይ ክኸውን እዩ? ክግለጽ ምእንቲ እዩ ኮይኑ። የሱስ ጎይታ እዩ። ከምኡ ኢላ ኣድጋን ባሪኣን ሒዛ ናብ መን ከይዳ? ናብ ከረን ቀርሜሎስ። ኣብቲ ከረንቲ እንታይ ኣሎ ኢና ክንብል ዘለና? ንምንታይ እያ ናብ ከረን ከይዳ? ንምንታይ እያ ናብቲ ከረንቲ ከይዳ? ኣብኡ ናይ ኣምላኽ ኣገልጋሊ ኣሎ። ጸሎት ጸልዩ ዘስምዕ ኣሎ። ኣብቲ ኸረን ምላሽ ኣሎ። ኤልያስ ዝዝከረኩም ዶ? ኣብቲ ኸረንቲ እንታይ ኢሉ? ምላሽ ሃብ፣ ምላሽ ሃብ፣ እግዚኣብሔር ምላሽ ሃብ ዝበለ። ኣብቲ ኸረንቲ ነቢያት ናይ ኢዛቤል ኣገልገልቲ እንታይ ኮይኖም? ተሰይፎም እዮም። ክብሪ ኣምላኽ ዝግለጸሉ ከረን እዩ። እሳ ናበይ እያ ትኸይድ ደላ? ናብቲ ከረን ናይ ኣምላኽ ሰብ ዘለዎ እያ ትኸይድ ደላ። እንዳጎየት ትኸይድ ደላ። የሕዋተይ፣ ለይቲ ለይቲ ድማ እንታይ ይብል? ቀትሪ ክምህር ውዒሉ ሲ፣ ለይቲ ለይቲ ድማ ኣብቲ ኸረን እንታይ ክገብር ውዕል ነይሩ? ይሓድር ነይሩ፣ ይጽሊ ነበረ ይብለና ጎይታና የሱስ ክርስቶስ። ኣብቲ ኸረን ዝጽለየሉ ቦታ እያ ትኸይድ ደላ። ዝመተ ዝትንስኣሉ ኸረን እያ ትኸይድ ነይራ። ኣጀንዳኣ ምስ ኣምላኽ እዩ፣ ምስ ሰባት ኣይኮነን። ንኹሎም ድሓን። ሽዑ እቲ ናይ ኣምላኽ ሰብ ብማዕዶ ርእይዋስ፣ እዛ ሽምናዊት ዳ ናይ ኣማጻጽኣ ነዲራ ክትመጽእ ከላ ምስ ረኣየሲ፣ ንገሓዚ ኺድ እስኪ ድሃያ ፍለጥ። እንታይ ደኣ ኾንኪ ክበላ? ሰብኣይ ድሓን ዲበላ? ውሉድኪ ኸ ድሓን ዲበላ? ንስኺ ኸ ድሓን ዲኺ በላ? ኢልዋ። ኣብታ 26 ንረኣያ ኩላህና። እታ 26 ካልኣይ ነገስት 26። በጃኻ ሕጂ ጎይኻ ተቐበላ እሞ፣ ድሓን ዶ ኢኺ ንዓኣ? ሰብኣይኪ ኸ ድሓን ዶ ኣሎ? እቲ ወዲ ኸ ድሓን ዶ ኣሎ? በላ በሎ። ንሳ ድማ ናብቲ ዓቐበት ናይቲ ቤት ዋላ ንገሓዚ እንታይ ትብለላ? ድሓን ዶ፣ ድሓን ዶ፣ ድሓን ዶ፣ ድሓን ዲኹም ምስ በላሲ፣ እወ ድሓን እዩ። ምሳኻ ጉዳይ የብልን። ናበይ ድኸይድ? ናብ ላዕሊ እየ ዝድይብ። እሱ ድማ እቲ ናይ ኣምላኽ ሰብ ድማ ኣምላኽ ወላ ሓንቲ ሂንት ኣይሃቦን፣ ኣይገለጸሉን። ድሓን ዶ ተበላስ ኣይድሓንን ኢላ ኣብ እግሩ ወዲቓ። ልክዕ እቲ ከተፍሶ ዝግብኣ ጸሎት ኣብ እግሩ ኮይና እንታይ ገይራቶ? ብቐደሙ ዶ ውላድ ሃበኒ ኢለካ ነይረ እየ፣ ኣይትጠብረኒ እንዶ ይበልኳን። መዓስ? ንድሕሪት ዓመታት ተመሊስካ። ብቐደሙስ ኢለካ ዶ፣ ኣነ እኮ ወዲኦ እየ ነይረ እየ፣ ፋይለይ ዓጽየ እየ ነይረ እየ። እዚ ጉዳይ እዚ ካብ ኣርእስቲ ኣውፅኦ እየ ነይረ እያ ትብሎ ዘላ። ሕጂ ብቐደሙስ ኢለካ እንደይነበርኩን ኢላ፣ ሓይላ፣ እቲ ውሽጣ ዝነበረ ምረት፣ እቲ ጸሎት ሕቶታት ኩሉ ናብ መን ኣፍሲሳቶ? ናብቲ ዝፍሰስ ቦታ ኣፍሲሳቶ። ኣሜን። ኢየሱስ ጎይታ እዩ። ደሓን ዶ? ደሓን ዲኺ? ኩሉ ደሓን እዩ ኢላቶ። ጎይታ ይባረኽ። ኢየሱስ ጎይታ እዩ። ኣሜን። ኣብ ሉቃስ 22:39፣ ወፂኡ ኸዓ ከምታ ልማዱ ናብ ደብረ ዘይቲ ኸደ፣ እቶም ደቂ መዛሙርቱ ድማ ሰዓብዎ። ጎይታና የሱስ ክርስቶስ ሓንቲ ልማድ ነይራቶ፣ ናብ ደብረ ዘይቲ እንዳኸደ ምጽላይ። ልማዱ እንታይ ነይሩ? ናብ ደብረ ዘይቲ እንዳኸደ ምጽላይ። ኣብ ደብረ ዘይቲ እንታይ ኣሎ ማለት እዩ? ናይ ጸሎት ስፍራ፣ የሱስ ዝርከበሉ ስፍራ ማለት እዩ። የሱስ ጎይታ እዩ። ደሓን ዶ? ደሓን ዶ? ሃሌሉያ! የሱስ ጎይታ እዩ። እስኪ ዘኪረ ሓንቲ ኣብ ኤርምያስ እስኪ ኣውፅዋ 29። ኣምላኽ ዝሓስበልና ሓሳብ ሲ ኩላህና ንፈልጣ ኢና ምሽ? ኣነ ዝሓስበልኩም ዘለኹ ሓሳብ እፈልጦ እየ። ኣሜን። መፈጸምታን ተስፋን ክህበኩም ሲ ሓሳብ እንታይ ይብለና? እስኪ ሓደ ሓሳብ ደሓን ንበል። እምበኣር ኣብ እግዚኣብሔር እዩ ሓሳብ ደሓን ደሎ። ንዓኻ ሓሳብ ደሓን ዘሎ ኣብ ምንታይ ዝርከብ? ኣብ እግዚኣብሔር እዩ። ኣሜን። ክርዳእና እዛ ሰበይቲ እዚኣ ሲ ናይ ብሓቂ ከመይ ብልሂ ከም ዝነበረት፣ ከመይ ናይ ኣምላኽ ሰብ ከም ዝነበረት ስቕ ኢላ ደይ ትዛረብ። በቃ ምር ኢልዋ ውሽጣ ንምሽካሙ ከቢድዋ ከሎ ስኒ እንታይ እያ ትብል ነይራ? ደሓን ደሓን። ኣብ ዓድና ዝከረኩም ዶ? ኣብ ሓውኻ ገለ እንድሕር ወፊሩ ቆልዑ ሃሪሞምኻ ደሓን ሃብቲ ሓወይ ክመጽእ እንዲ ይበሃል ኣብ ገጠር ማለት እዩ። ደሓን ኩስቲ ሓወይ ክመጽእ እንዲ እዩ። ደሓን ኩስቲ ሓፍተይ ክትመጽእ እንዲ። እዚ ድማ ልክዕ እንታይ ትብል ዘላ? መልሲ ዘለዎ ስፍራ እየ ዝኸይድ፣ ኣብ መልሲ ዘለዎ ኣገልጋሊ ኣምላኽ እየ ዝኸውን ደሓን እትብል ሰብ እያ ነይራ። ንሕና ኸ ደሓን ዶ ንብል ኣለና? ኣሕዋተይ፣ ደሓን ዶ ንብል ኣለና? ነገራት ከምቲ ዘለና ክኸውን ከሎ ደሓን ኢልናስ ናብ መን ንኸይድ ኣለና? ኣብ ቅድሚ ኣምላኽ ተንበርኪኽና ዶ ንጽሊ ኣለና? መልሲ እዩ ዘሎ። የሱስ ጎይታ እዩ። ኣሜን። ሃሌሉያ። ጎይታ ይባረኽ። ከምዛ ሰበይቲ እዚኣ ዝበለ ኣምላኽ። ኣሜን። የሱስ ጎይታ ኢኻ። ኣብ ካልኣይ ነገስት 4:26 እዛ ዓንቶይ በጃኻ ሕጂ ጎይኻ ተቐባበላ፣ ምስ ደሓን፣ ደሓን ዶ ኢኺ? ሰብኣይኪ ኸ ደሓን ዶ ኣሎ? እቲ ወዲ ኸ ደሓን ዶ ኣሎ? በላ እሞ ንሳ ድማ ደሓን እዩ በለቶ። የሱስ ጎይታ እዩ። እዘን ሰለስተ ደሓን እዚአን መልሳ ደሓን እዩ በለቶ። ናብ ኣምላኽ፣ ናብቲ ናይ ኣምላኽ ሰብ ከይዳ ግን መልሲ ረኺባ። ጎይታ ይባረኽ። ካብ ዘለና ትስኢና እሞ ክንጽሊ ኢና። ጎይታ ይባረኽ። እታ መሰጅ ሰኣ ነይራ። ይሕጽር የቢለያ። ጎይታ ይባረኽ። ክንጽሊ ምእንቲ። ኩሉ ደሓን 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 እዩ ምስ በልኩ ዝሞተ ነገረይ ህይወት ዘሪእሉ፣ ህይወት ዘሪእሉ። ደሓን እዩ ምስ በልኩ ዝሞተ ነገረይ ህይወት ዘሪእሉ፣ ህይወት ዘሪእሉ፣ ህይወት ዘሪኻሉ። ዝሞተ ነገረይ ህይወት ዘሪእሉ። ኩሉ ደሓን ደሓን፣ ኩላህና እስኪ ንዘምር። ደሓን እዩ ምስ በልኩ ዝሞተ ነገረይ ህይወት ዘሪኻሉ። ዝሞተ ነገረይ ህይወት ዘሪእሉ። ዝሞተ ነገረይ ህይወት ዘሪኻሉ። ኩሉ ደሓን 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 እዩ ምስ በልኩ ዝሞተ ነገረይ ህይወት ዘሪእሉ፣ ህይወት ዘሪኻሉ፣ ህይወት ዘሪኻሉ። ዝሞተ ነገረይ ህይወት እስኪ ናይ ጸሎት ህይወትና ዝመተና ዘሪእሉ፣ ናይ ምምስካር ህይወትና ዝሞተና ነገር እንዳሓሰብና እስኪ ህይወት ዘሪኻሉ። ኩሉ ደሓን ደሓን፣ ኩሉ ደሓን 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 እዩ ምስ በልኩ ዝሞተ ነገረይ ህይወት ዘሪኻሉ። ዝሞተ ነገረይ ህይወት ዘሪኻሉ። ዝሞተ ነገረይ ህይወት ዘሪእሉ። ኩሉ ደሓን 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 እዩ ምስ በልኩ ዝሞተ ነገረይ ህይወት ዘሪኻሉ። ዝሞተ ይኽእል እዩ፣ ይኽእል እዩ እግዚኣብሔር። እግዚኣብሔር ይኽእል እዩ። ኣሜን። ይቐልል እዩ ንእግዚኣብሔር፣ ቀሊል እዩ፣ ቀሊል እዩ ንእግዚኣብሔር፣ የሊል እዩ። ይኽእል እዩ እግዚኣብሔር፣ ይኽእል እዩ፣ ይኽእል እዩ እግዚኣብሔር፣ ይኽእል እዩ። ቀሊል እዩ ንእግዚኣብሔር፣ ቀሊል እዩ፣ ቀሊል እዩ ንእግዚኣብሔር፣ ቀሊል እዩ። የሱስ ጎይታ እዩ። እስኪ ብህይወትኩም ቅድሚ ናብ ጸሎት ምእታውና ዝመተኩም ነገር፣ ዝመተና ነገር ንሕሰብ። ሕጂ ነዛ ሰበይቲ እዚኣ ዓይና ብሌን ዝኾነ ውላድ እዩ መይትዋ። ኣብ ህይወትና፣ ናይ ጸሎት ህይወትና መይቱ ክኸውን ይኽእል እዩ። ናይ ምምስካር ህይወትና መይቱ ክኸውን ይኽእል እዩ። ናይ ቅድስና ህይወትና መይቱ ክኸውን ይኽእል እዩ። እግዚኣብሔር ግን ህያው እዩ። ይኽእል እዩ እግዚኣብሔር። ኣሜን። ይኽእል እዩ። ብምርዳእ ንጸሊ የሕዋተይ፣ ብምርዳእ ኩላህና ካብ ዘለና ክንትስእ ኢና። የእዳውና ልዒልና ክንጽሊ ኢና። ዝመተና ነገር እናሓሰብና ናብቲ ኸረን ንደይብ፣ ናብቲ ናይ ኣምላኽ ሰብ ክብሪ ኣምላኽ ዘሎ መልሲ ዘሎ ናይ ከረን ንኺድ፣ ምላሽ ዝመጸሉ ከረን ንኺድ፣ ናብቲ ጎይታ ዘለዎ ኸረን። ሃሌሉያ። ከም ልማዱ ኣብቲ ኸረን ይጽሊ ነበረ ተባሂሉ ከም ተጻሕፈ፣ እግዚኣብሔር ኣቦየ ዝመተና ሒዝና ኣብ ቅድሚኻ ንቐርብ ኣለና። እግዚኣብሔር ህይወት ተልብስ ንስኻ ኢኻ። ንዓኻ ቀሊል እዩ ንብል ኣለና። ብጎይታ በኢየሱስ ክርስቶስ ስም ንማሕበርካ ዝመታ ነገር እግዚኣብሔር ኣቦ ህይወት ከተልብሶ ሎም መዓልቲ፣ ንነፍሲ ወከፍና ድማ እግዚኣብሔር ኣቦየ ዝመተና ነገር ህይወት ከተልብሶ፣ እግዚኣብሔር ኣቦ ብክርስቶስ ኢየሱስ ፍርሃት ኣምላኽ እግዚኣብሔር ኣብ ህይወትና መይቱ እንተኾይኑ ሕጂ እግዚኣብሔር ከተተንስኦ ብጌታ በኢየሱስ ክርስቶስ ስም ንጽሊ ኣለና። እግዚኣብሔር ኣምላኸ ብጌታ በኢየሱስ ክርስቶስ ስም ኣእዳውና ናባኻ ነልዕል። ረድኤት ካባኻ ከም ዝመጽእ ተረዲእና። እግዚኣብሔር ኣቦየ ኣእዳውና ናባኻ ነልዕል ኣለና። ብጎይታ በኢየሱስ ክርስቶስ ስም ዝመተ ዘበለ ክትንስእ፣ እግዚኣብሔር ኣቦየ ህይወት ክለብስ ፍኒሕኒሕ ክኸውን ሕጂ ብጌታ በኢየሱስ ክርስቶስ ስም ንጽሊ ኣለና። ብጌታ በኢየሱስ ክርስቶስ ስም እግዚኣብሔር ኣቦየ ናብ ቤት ኣምላኽ እናተሓጎስና እንመጾ ዝነበርና እግዚኣብሔር ሞይቱ እንተኾይኑ ሕጂ ህይወት ክለብስ፣ እግዚኣብሔር ናብ ጸሎት ንመጾ ዝነበርና እግዚኣብሔር ሞይቱ እንተኾይኑ ህይወት ክለብስ፣ እግዚኣብሔር ኣቦ ብክርስቶስ ኢየሱስ ሓልየት እንገብሮ ዝነበርና መይቱ እንተኾይኑ እግዚኣብሔር ህይወት ክለብስ፣ ነቲ ወሃበና ኣገልግሎት እግዚኣብሔር ብግዳሴ እግዚኣብሔር ኣቦ ብትብዓት እነገልግሎ ዝነበርና መይቱ እንተኾይኑ ሕጂ ህይወት ክለብስ ብጎይታ በኢየሱስ ክርስቶስ ስም ንጽሊ ኣለና። በጌታ በኢየሱስ ክርስቶስ ስም እግዚኣብሔር ኣቦየ ጾርካስ ናብ እግዚኣብሔር ደርብዮ፣ ንሱ ድማ ክድግፈካ እዩ። ንጻድቕ ድማ ሰንከልከል ክብል ኮቶ ኣይሓድጎን እዩ ተባሂሉ ተጻሒፉ እዩ። በኢየሱስ ክርስቶስ ስም እግዚኣብሔር ኣቦየ ዘይተሓድግ ኣምላኽ የእዳውና ናባኻ ነልዕል ኣለና። ጎይታ ንምርዳእና ፍጠን። ከምቲ እታ ሹነማዊት ሰበይቲ ናብቲ ኸረን ናብቲ እግሪ ናይ ኣምላኽ ሰብ ዝኸደት እግዚኣብሔር ኣብ ትሕቲ እግርኻ ኢየሱስ ንወድቕ ኣለና። እግዚኣብሔር ንምርዳእና ፍጠን። እግዚኣብሔር ኣቦየ ለውጢ ክመጽእ ብጌታ በኢየሱስ ክርስቶስ ስም ኣብ ህይወትና፣ ኣብ ኣገልግሎትና፣ ኣብ መንፈሳዊ ህይወትና፣ ኣብ ቤትና እግዚኣብሔር፣ ኣብ ደቅና እግዚኣብሔር ኣቦ፣ ኣብ ምድርና እግዚኣብሔር ለውጢ ክመጽእ ብክርስቶስ ኢየሱስ ንጽሊ ኣለና። ዝመተ ዝትንስኣሉ ረፍዲ ይኹን። ብክርስቶስ ኢየሱስ ዝመተ ዝትንስኣሉ ረፍዲ ይኹን ንብል ኣለና። ኣብ ህይወትና ዝመተ እግዚኣብሔር ኣቦ ብክርስቶስ ኢየሱስ፣ ብክርስቶስ ኣብ ማሕበርካ ዝመተ ነገር ዝትንስኣሉ ይኹን። በጌታ በኢየሱስ ክርስቶስ ስም ምትንሳእ ይኹን ሎም መዓልቲ። በጌታ በኢየሱስ ክርስቶስ ስም ይተንስእ። ህይወት ይልበስ፣ ህይወት ይልበስ፣ ህይወት ይልበስ፣ ህይወት ይልበስ፣ ህይወት ይልበስ። በጌታ በኢየሱስ ክርስቶስ ስም። ማፖር ኦሎቦሽ ኤፐንደሬ ለጋ ፒሮሎቦሽ። የሕዋተይ መይትና ኩሎ ስቓይ ንበል። ተረዲእና ንጸሊ። ናይ ጸሎት ህይወትና መይቱ ኩሎ እንዳተፈለጠና ከሎ ስቕ ኣይንበል። እግዚኣብሔር ንምርዳእ ቀረባ እዩ። ኣሜን። ሃሌሉያ። ፖር ኣማካሸ ኤረበውሽ ኤለበየለገሲ። ከምቲ ሸውዓተ ሳዕ ዕንጥሸው ኢሉ ህይወት ዝለበሰት ቆልዓ፣ ጉዳይና ድማ ከምኡ እግዚኣብሔር ህይወት ከልብሶ ብክርስቶስ ኢየሱስ ንጽሊ ኣለና። እግዚኣብሔር ኣቦየ፣ እወ ንስኻ ረዳእ ምዃንካ ኣሚንና ኣብ ትሕቲ እግርኻ ንወድቕ ኣለና። እግዚኣብሔር መልሲ ባኻ እዩ ዘሎ እሞ መልሲ እግዚኣብሔር ክትበና ህይወት ክለብስ እግዚኣብሔር ብክርስቶስ ኢየሱስ ንጽሊ ኣለና። ዝዋጋእ ዘበለ ኩሉ ናይ ጸልማት ኣሰራርሓ ብክርስቶስ ኢየሱስ ንወግኦ ኣለና። በጌታ በኢየሱስ ክርስቶስ ስም ነዛ ማሕበር እዚኣ ዝጻባእ እግዚኣብሔር ኣቦ ብክርስቶስ ኢየሱስ ተወግአ ይኹን። ሓዳር ዝዋጋእ ናይ ጸልማት ጉልበት ዝተወግአ ይኹን። ንደቅና ዝዋጋእ ናይ ጸልማት ጉልበት ዝተወግአ ይኹን። ኣብ ልዕሊ ህፃናት፣ ኣብ ልዕሊ ዓበይቲ፣ ኣብ ልዕሊ መንእሰያት ዝግበር ዘበለ ውዲት ናይ ጸልማት ሕጂ ኮንቱ ንገብሮ ኣለና። በጌታ በኢየሱስ ክርስቶስ ስም ንቃወሞ ኣለና። በጌታ በኢየሱስ ክርስቶስ ስም ንቃወመካ ኣለና። በጌታ በኢየሱስ ክርስቶስ ስም ናይ ጸረ ክርስቶስ መንፈስ፣ ናይ ሰደማውነት መንፈስ፣ ናይ ሱሳይድ መንፈስ ይገምጠል ንብል ኣለና። በጌታ በኢየሱስ ክርስቶስ ስም እግዚኣብሔር ኣቦየ ንደቅና ብተፈላለየ መንገዲ ገይሩ ዝዋግኦም ናይ ጸልማት ሓይሊ ይወጋእ ንብል ኣለና። በኢየሱስ ክርስቶስ ስም እግዚኣብሔር ኣቦየ ንቅዱሳንካ ዝዋጋእ እግዚኣብሔር ክብደት ዝገብር እግዚኣብሔር ሰማያት ዝሕዝ ናይ ጸልማት ኣሰራርሓ ንብትኖ ኣለና። ኣብ ኣየራት ዝሰልጠነ ናይ ጸልማት ጉልበት ይበተን። በጌታ በኢየሱስ ክርስቶስ ስም ስልጣን ይበተን። ንሰይጣን ተቃውሞ ንሱ ካባኹም ክርሕቕ እዩ ተባሂሉ ከም ተጻሕፈ ብክርስቶስ ኢየሱስ ስልጣን ንቃወም ኣለና። ሰይጣን ከም መብረቕ ካብ ሰማይ ክወድቕ ረኣኽዎ። ኣብ ልዕሊ ተመንን ዕንቅርቢትን ስልጣን ሂበኩም ኣለኹ፣ ዝጎዳእኩም ድማ የልቦን ተባሂሉ ተጻሒፉ እሞ ንቃወም ኣለና። በኢየሱስ ክርስቶስ ስም ስልጣን ንቃወም ኣለና። በኢየሱስ ክርስቶስ ስም ንምድርና ዝዋጋእ ናይ ጸልማት ጉልበት ንወግኦ ኣለና። ብሃይማኖት ገይሩ ሒዙ ዘሎ ናይ ጸልማት ሓይሊ ንሰብሮ ኣለና። በኢየሱስ ክርስቶስ ስም ይሰበር፣ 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 ይሰበር። ብክርስቶስ ኢየሱስ ስልጣን ናይ ጸልማት ኣሰራርሓ ይሰበር። በኢየሱስ ክርስቶስ ክብደት ዝገብር ዘበለ ኩሉ ቀጨውጨው ዘብል ናይ ኣጋንንቲ ሓይሊ ንሰብሮ ኣለና። በኢየሱስ ክርስቶስ ስም ስልጣን ማኮር ኦሎቦሽ ኤለበየደገሲ ናይ እግዚኣብሔር እሳት ይብላዓዮ። ናይ እግዚኣብሔር እሳት ይብላዓዮ። ናይ እግዚኣብሔር እሳት ይብላዓዮ። ንኣገልገልቲ ዝጻባእ ናይ ጸልማት ጉልበት ይውደቕ። በኢየሱስ ክርስቶስ ስም ስልጣን ይውደቕ። በኢየሱስ ክርስቶስ ስም ስልጣን ይውደቕ። በጌታ በኢየሱስ ክርስቶስ ስም ስልጣን ሸውሃት ዝዓጹ ዘበለ ናይ ጸሎት ሸውሃት ዝዓጹ ናይ ኣጋንንቲ ሓይሊ ይሰብሮ ኣለኹ። በኢየሱስ ክርስቶስ ስም ይሰበር። በኢየሱስ ክርስቶስ ስም ስምካ ንኽጽውዕ ሓይሊ ዘስእን ሓይሊ ብትን ይበል በኢየሱስ ክርስቶስ ስም። ካብቲ ምስኦም ዘሎ እቲ ምሳና ዘሎ ይዓቢ። ኣሜን። ማፖር ኦሎቦሽ ኤለበየለገስ እስኩላና እዳውና ነልዕል ኣሕዋተይ። ማኮር ኦሎቦሽ ሜገ ኤለቦሽ ኤለበየል ብቋንቋታት ምዝራብ ነውሪ ይኾነን። መገንደረ ለቦሽ እቲ መንፈስ ከም ድላይ ገይሩ ይጽሊ ትብለና። ኣሜን። ማከር ኦሎቦሽ ኤለበየለገሲ ከንተረደብ ይኹን ኣብ በቦሮ ለቦሽ ፈውሲ ይኹን ኣብዚ ስፍራ እዚ። እግዚኣብሔር ደቅና ይፈወስ እዩ። ሕማም ዘበለ ኩሉ ይፈወስ ብክርስቶስ። ንስኻ ምሳና ከም ዘለኻ ዓለም ትፍለጥ ብክርስቶስ። ብምንታይ ደኣ ክፈልጡ ንስኻ ምሳና ከም ዘለኻ? ሓንካሳት ጠጠው ክብሉ ኣለዉ። እግዚኣብሔር ኣቦይ ለምጻም ዘበለ ክሓዊ ኣለዎ ብክርስቶስ ኢየሱስ ስልጣን። ትምህርትን ተኣምራትን ይኹን። ንስኻ ምሳና ከም ዘለኻ ዓለም ትፍለጥ፣ ዓለም ትፍለጥ፣ ዓለም ትፍለጥ። እግዚኣብሔር ኣቦየ ፈውሲ ኣብዚ ቦታ እዚ። እስኪ ፈውሲ፣ ፈውሲ ትምነይ ፈውሲ ንበል። ፈውሲ ይኹን፣ ፈውሲ ይኹን፣ ፈውሲ ይኹን። ድውለዱ ቆልዑ ተፈዊሶም ጥዑያት ኮይኖም ይወለዱ። ኣብ ማህፀን ዘለዉ ውሉዳት ንባርኾም ኣለና። ብክርስቶስ ብጥዕና ንባርኾም ኣለና። በኢየሱስ ክርስቶስ ስም ሕሙም ዝበሃል ኣይውለድን እዩ። በኢየሱስ ክርስቶስ ስም ስልጣን ሕሙም ኣይውለድን እዩ። እዛ ማሕበር እዚኣ በኢየሱስ ክርስቶስ ስም ስልጣን ጥዑያት እዮም ዝውለዱ። ናይ ኣምላኽ ኣገልገልቲ ሙሉኣት፣ ሙሉኣት እዮም ዝውለዱ። እስኪ በል፣ ሙሉኣት እዮም ዝውለዱ፣ ሙሉኣት እዮም ዝውለዱ በኢየሱስ ክርስቶስ ስም። ማኮሮሎቦሽ ኤለበየለጋ ፒፖሮሎቦሻ መገንደረገለበየለገሲ ከተሮሎቦሽ። ለውጢ ይምጻእ። ኣብ ኣገልገልቲ ለውጢ ይምጻእ። ኣብ ምእመናን ለውጢ ይምጻእ። እግዚኣብሔር ኣቦ በክርስቶስ ኢየሱስ፣ በጌታ በኢየሱስ ክርስቶስ ስም ለውጢ። ኢየሱስ፣ ኢየሱስ ዝብል እግዚኣብሔር ኣቦ ጸሊ፣ ጸሊ ዝብል መንፈስ ኣብ ውሽጥና ይኹን። እግዚኣብሔር ኣቦ ኩሉ ደሓን እንዳበልና። ሃሌሉያ። ጎይታ ንባርኸካ ኣለና። እስከ እዳኩም ሓንሳእ ናይ መጨረሻ ኣልዕልዎ ንላዕሊ። ኣማሌቅ ክሰዓር እዩ። ዝዋጋኣኩም መንፈስ ክሰዓር እዩ። ድንዛዘ ዝለቅቕ መንፈስ ክሰዓር እዩ። ኣሜን። ከምቲ ሙሴ የዳው ዘልዕል ዝነበረ፣ ሃሌሉያ፣ ሙሴ የዳው የልዕል ነበረ ይብለና። ኣሜን፣ ኣሜን። ኣማሌቅ ድማ፣ ኢያሱ ድማ ምስ ሰራዊት ናይ እስራኤል ኮይኑ ንኣማሌቅ ይቕርድዶም ነበረ። ሕጂ ኢድና ስለ ዘለዓልና ጸላእትና ይቕርደድ ኣሎ፣ ይቕርደድ ኣሎ። ሃሮና ካፖ ሮሎቦሽ ኤለቤ ለጋሲ መገንደር ከቢድኒ ኣሎ፣ ክጽለየለይ ደልየ ትብል ነብሲ ተላ እትምጻእ። ማኮር ሮሎቦሽ ሻሂ ንሰትኒ ኢና ኢሉ እዩ ፓስተር። ግዜ 5 ደቂቕ ንጸሎት ዓቕሊ ግበሩ። ዓቕሊ፣ ዓቕሊ። ኣሜን። ኢየሱስ ጎይታ እዩ። ክጽለየለይ ኣለኒ፣ ንዓይ ከቢድኒ ኣሎ ትብል ነብሲ ተላ ናብዚ ቅድሚት ትውጻእ። ኩላህና እዳውና ንጽሊ ኢና። ጎይታ ይባርካ ፍረዝጊ ሓወይ። ማኮር ኦሎቦሽ ኤለበየለ። ካልኦት ተሊኹም ድማ ንዑ፣ ንዑ፣ ንዑ። ሰጋእ ኣይትበሉ። ኢየሱስ ጎይታ እዩ። ኣምላኽ ብድላይ እዩ ዝዓሪ። ማክሮሎቦሽ ነቢ ተደይኮንኩ እግዚኣብሔር ብኣይ ይሰርሕ እዩ። ኣሜን። ኢየሱስ ጎይታ እዩ። ነቢያት ተደይኮንና የሕዋትና ይሰርሑ እዮም። ምሕዋተይ ይሰርሕ እዩ፣ ብኣገልገልቲ ይሰርሕ እዩ፣ ብመዛምራን ገይሩ ይሰርሕ። እግዚኣብሔር እሙን እዩ። ማኮር ኦሎቦሽ ኤለበይ የለጋ ፒፖር ኦሎቦሽ ናጋንዲ ንረቦሽ ድሌቶም ዘበለ ዝፈልጥ እግዚኣብሔር። ማጋ ጎይታ ይባርክካ ዮሃንስ ሓወይ። ና ማኮር ኦሎቦሽ ኤለበይ የለጋ ካምቦንድረቦሽ። ኣመንኩ፣ ስለዚ ድማ ተዛረብኩ። ሃሌሉያ። እግዚኣብሔር ኣቦይ ንዓኻ ኣሚኖም ወፂኦም ኣለዉ። ሕቶኦም ንስኻ ትፈልጥ። እግዚኣብሔር ኣቦይ ብክርስቶስ ኢየሱስ ሕቶኦም ንስኻ ትፈልጦ። እግዚኣብሔር ኣብ ትሕቲ እግርኻ እነው ወዲቖም። ከምቲ ኣብ ከረን ቀርሜሎስ ምላሽ ዘሎ እግዚኣብሔር ኣብዚ ቤት ድማ ምላሽ ከም ዘሎ ክፈልጡ ባሮትካ ሕቶም ዘበለ ክምለሰሎም በጌታ በኢየሱስ ክርስቶስ ስም ንጽሊ ኣለና። ብስመይ ዝለመንኩሞ ዘበለ ኣነ ኩሉ ክበኩም እየ ተባሂሉ ከም ተጻሕፈ ብዘይ ጎደሎ እግዚኣብሔር ኣቦየ ብክርስቶስ ኢየሱስ ስልጣን እግዚኣብሔር ፍረዝጋ ሓወይ ዝደልዮ፣ ዮሃንስ ሓወይ ዝደልዮ፣ ሓብተይ ትደልዮ እግዚኣብሔር ኣቦ ብክርስቶስ፣ ሓብተይ ድማ ትደልዮ እግዚኣብሔር ኣቦ ብክርስቶስ ኢየሱስ ሕጂ ክትቦም ንጽሊ ኣለና። ማሕበርካ እግዚኣብሔር የዳዋ ናባኻ ተልዕል ኣላ። ናብ ኣርያም ናብ ጻወት ኢና ነልዕል ኣለና። እግዚኣብሔር ኣቦ በኢየሱስ ክርስቶስ ስም ናይ እግዚኣብሔር ሓዊ ናይ እግዚኣብሔር ፈውሲ ክሓልፎም ንጽሊ ኣለና። ሕቶም ዝምልስ እሳት ክመጽእ ብክርስቶስ ኢየሱስ ንጽሊ ኣለና። ሄቴ ሄሮሎቦሽ እንደ የደጋ ፒፖሮሎቦሻ ማጋንዳ እንዳረጋደ ቤረገሲ ኬተሮቦሽ ለቤረገሲ በክርስቶስ ኢየሱስ ይመለስ። እግዚኣብሔር ኣቦ ይመለስ። ብክርስቶስ መልሲ ይምጻእ። ፍጡን መልሲ ይምጻእ። እግዚኣብሔር መልሶም ኣብ ቤቶም ይኳሕኩሕ። እግዚኣብሔር እዚ ምሸት እዚ ዝኳሕኩሓሉ ምሸት ይኹን። መጽአ ዘለኹ ዝብለሉ ምሸት ይኹን። በኢየሱስ ክርስቶስ ስም፣ በጌታ በኢየሱስ ክርስቶስ ብትሕፍር ኣምላኽ ኣይኮንካን። እግዚኣብሔር ኣቦዬ ሃፖር ኦሎቦሽ ኤለብየ ለጋሳ ብርሃን፣ ድሙቕ ብርሃን ኣብ ልዕሊኦም ይምጻእ። እግዚኣብሔር ኣቦ ፓፖ ሮቦሽ ኤቤን ደረገደቦሽ እምነት ኣብ ውሽጦም፣ እምነት ደግፍ። እግዚኣብሔር ደግፎም፣ ብእምነት ደግፎም በክርስቶስ ኢየሱስ። ነቲ ዝለመንኩሞ ከም ተቐበልኩሞ እመኑ እሞ ክኾነልኩም እዩ ተባሂሉ ከም ተጻሕፈ። እግዚኣብሔር ኣቦዬ ብክርስቶስ ዝእም ሓይሊ፣ እግዚኣብሔር ኣቦ እምነት ዘውህብ ሓይሊ ክትቦም ይጽሊ ኣለኹ ብክርስቶስ። እዚ ስለ ትገብር ተመስገን። ክብሪ ንበካ ኣለና ስለ ዘንባሮ እዚኣ ኣብ ቅድሚኻ ስለ ዘወፁ ዘሕፍር ኣምላኽ ስለ ዘይኮንካ ድማ ተመስገን። ኢየሱስ ጎይታ እዩ። ጎይታ ይባረኩም። ንሰብ ሓዳር ክንጽሊ ኢና። እስኪ ኣብ ሓዳር ማኮር ለቦሽ እሜለጋሳ ሓንቲ እዚኣ ጸሊና ክንውድእ ኢና። ኣብ ሓዳርኩም ሰላም ዘይብልኩም እግዚኣብሔር ሰላም የምጽእ። ኣሜን። ሰብኣይ ናይ ሰብኣይ ስራሕ ክሰርሕ፣ ሰበይቲ ድማ ናይ ሰበይቲ ስራሕ ክሰርሕ። እታ ሰበይቲ ርኢኹማ ትኹንኩም ነቲ ሰብኣይ በጃኻ እንታይ ኢላቶ? በጃኻ። ናይ ምንታይ ምልክት እዩ? ናይ ትሕትና ምልክት፣ ናይ ምርዳእ ምልክት። ኣብቲ ቤት እንታይ ከም ዝነበረ የርዳእና? ምርዳእን ራህዋን ከም ዝነበረ። እግዚኣብሔር ኣቦዬ ብክርስቶስ እታ ሸሙናዊት ሰበይቲ ንሰብኣያ በጃኻ ገዛ ንስራሕ ከም ዝበለቶ፣ እግዚኣብሔር ኣቦ ኣብ ሓዳርና ኩልና ድማ እቲ ኣብ መንጎኦም ዝነበረ ምስኒት ኣብ ልዕሌና ክፈስስ እግዚኣብሔር ብክርስቶስ ኢየሱስ ንጽሊ ኣለና። እንገብሮ ዘበነ ኩሉ ብምርዳእ በጃኺ በጃኻ እናተባሃልና ክንገብር ክትረድኣና ብክርስቶስ ኢየሱስ እጽሊ ኣለኹ። ኣብ መንጎ ሓዳሮም እግዚኣብሔር ኣቦ ምቅብባል ዘይብሎም እግዚኣብሔር ኣቦ ሕጂ ብክርስቶስ ኢየሱስ መፍትሕ ክመጽእ ይጽሊ ኣለኹ። በጌታ በኢየሱስ ክርስቶስ ስም እግዚኣብሔር ኣቦ ኢድ ጸልማት ንሰብር ኣለና። ሕቆ ጸላእተይ ስበር ዳግማይ ተንስኡ ተባሂሉ ተጻሒፉ እሞ ኣብ ልዕሊ ሓዳር ክብትን ዝመጽእ ናይ ኣጋንንቲ ኣሰራርሓ ንብትኖ ኣለና። በጌታ በኢየሱስ ክርስቶስ ስም ጥምረት ናይ ሓዳር ዘይፈቱ ናይ ጸልማት ኣሰራርሓ ቆልዑ ንምጉዳእ፣ ሰበይቲ ንምጉዳእ፣ ሰብኣይ ንምጉዳእ ዝመጽእ ጉልበት ናይ ጸልማት ንብትኖ ኣለና። በኢየሱስ ክርስቶስ ስም ስልጣን ብትን ይበል። እግዚኣብሔር ሕጂ ረሃዋ ይኹን። እግዚኣብሔር ሰማያት ይከፈት። ድምፅኻ ናብቲ ቤት ይምጻእ። ድምፅኻ ናብታ ሰብ ሓዳር ይምጻእ። ድምፅኻ ናብታ ሰበይቲ ይምጻእ። ድምፅኻ ናብ ሰብኣይ ይምጻእ። ድምፅኻ ድማ ናብቶም ቆልዑ ይምጻእ። ቆልዑ ይዛረቡ፣ ጎይትነትካ ይዛረቡ። ብክርስቶስ ኢየሱስ ቃል ኣምላኽ ዝዝረበሉ ቤት፣ ጸሎት ዝጽለየሉ ቤት፣ ክብርኻ መዝሙርካ ዝስማዓሉ ቤት ይኹን። በኢየሱስ ክርስቶስ ስም ቆይቁ ግን ነፊሩ ዝወፀሉ ይኹን። በጌታ በኢየሱስ ክርስቶስ ስም እንደይምርዳእ ካብ ቤቶም ይውፃእ ንብል ኣለና። ስለ ትገብር ነመስግነካ ኣለና። ኩሉ ክብሪ ንስኻ ውሰዶ፣ ኩሉ ዕብየት ድማ ንስኻ ውሰዶ። እግዚኣብሔር ኣቦይ ኩሉ ደሓን ክንብል፣ ደሓን ኢልና ናባኻ ከነምጽእ ስለ ዝመሃርካና ተመስገን። እግዚኣብሔር ኣቦ ኩሉ ክብሪ ንስኻ ውሰዶ። ብክርስቶስ ኢየሱስ ስም። እስኪ እልል ጻቕዒት ንጎይታ። ስሙ ይባረክ። ኣሜን። ኣሜን። ጎይታ ይባርኩም። ክብሪ ንኣምላኽ ይኹን። እግዚኣብሔር ይባርኽካ ዮሴፋ። ሓጻር ጸሎት ክንጽሊ ኢና። ክብሪ ንኣምላኽ ይኹን። ቴክስት ጌራትለይ ሓንቲ ሰብ ጸልዩለይ ኢላ። ገነት ሓብትና ነደይ ነጭ ክንጽልየላ ኢና። ኢመርጀንሲ ጸሎት ኢላ ሰዲዳ ኣላ እሞ እስኪ ክንጽሊ ጸኒሕና እቲ መልእኽቲ እውን ምስኡ ዝኸይድ እዩ። እግዚኣብሔር ይባረኽ። ኩሉ ደሓን ደሓን ክገብሮ እዩ እግዚኣብሔር። ኣእዳውና ኣልዒልና እስኪ ነደይ ነጭ ንጸልየላ። Thank you, Jesus. እግዚኣብሔር ኣምላኽና ኣብ ቅድሜኻ ንቐርብ ኣሎና። እነሆ በዛ ሰዓት እዚኣ ብቓልካ ተዛሪብካና ኣለኻ። ቃልካ ሓቂ እዩ። ንምዉት ተተንስእ ኣምላኽ ምዃንካ ክንገረና ጸኒሑ። ኩሉ ደሓን እዩ ክበሃለና ጸኒሑ። ኣሚንና ኣለና። እወ ኩሉ ደሓን ይኹን። እግዚኣብሔር ጎይታ ሰራዊት ነዴና ነደይ ነጭ ኣብ ቅድሜኻ ነቕርባ ኣሎና። ምሕዋያ ቀልጥፍ፣ ዝዋጋእ ዘበለ እግዚኣብሔር ንስኻ ግጠመሉ። ብኽልተ ኣእጋራ ደው ትበል፣ ኣካላታ ይጥዐ፣ ፍሉይ ነገር ኣብ ህይወታ ክትገብር ንጽሊ ኣሎና። ኦ ጎይታ፣ እታ ማሕበር ሓቢራ ብሓደ ልቢ ክትጽሊ ከላ ንስኻ ኣብ ሰማይ ትሰምዕ ኢኻ እሞ እግዚኣብሔር ኣምላኽና ጸሎትና ሰሚዕካ ኣብታ ዘላታ ቦታ እግዚኣብሔር ጎይታ ሰራዊት ናይ ፈውሲ ሓይሊ ብኣካላታ ክሓልፍ፣ ኦ እግዚኣብሔር ዝድግፋ መልኣኽ ኣብኡ ክህሉ ብስም ኢየሱስ ክርስቶስ፣ ዘጸናንዓ መልኣኽ ክትልእኽ ብስም ኢየሱስ ንጽሊ ኣሎና። እግዚኣብሔር ኣምላኽና እንሆ ተኣምራት እትገብር ኣምላኽ ኢኻ። ንዝሓመመ ጥራይ ዘይኮነስ ንዝሞተ እኳ ተተስእ ንስኻ ክእለት ኣሎካ። እግዚኣብሔር ሓይልኻ ክግለጽ፣ ነዛ ሰበይቲ እዚኣ እግዚኣብሔር ካልኣይ ዕድል ክትባ ደው ኢላ ከተመስግነካ፣ ነቲ ቤተሰብ ኩሉ እግዚኣብሔር ክብርኻ ክርኢ ክብርኻ ክትገልጸሉ ብስም ኢየሱስ ክርስቶስ ንጽሊ ኣሎና። እግዚኣብሔር ኣምላኽና ኩሉ ንስኻ ከኣሊ ምዃንካ ዝጽግመካ ከም ዘየሎ፣ ቦታ ኣይርሕቀካን፣ ኩነታት እግዚኣብሔር ኣይከብደካን፣ ንስኻ ኣምላኽ ኢኻ። ኩሉ ንኣኻ ኣሕሊፍና ንበካ ኣሎና። እግዚኣብሔር ኣምላኽና ሰናይ ግበር፣ ሰናይ ግበር፣ ሰናይ ግበር። ኩሉ ክብሪ ንኣኻ። ጸሎትና ስለ ዝሰማዕካ ተመስገን። ሽም የሱስ ኣሜን። እግዚኣብሔር ኣምላኽና ኩሉ ክብሪ ንኣኻ ይኹን። ብቓልካ ተዛሪብካና ኣለኻ እሞ ነቲ ዝተዛረብካና ቃልካ ኣብ ውሽጢ ልብና ክንስውሮ ብእምነት ምሳና ክሓብር ርድኣና። ኣብ ዘመንና ኩሉ እዙዛት ውሉድ ክንከውን ቃልካ ሰሚዖም ወእግዚኣብሔር ኣብ ህይወቶም ዝዓቑሩ ኣምላኽ እዩ ተዛሪቡ ኢሎም ብመገድኻ ዝኸዱ ሰባት ግበረና። ነቲ ዝበልካናን ዝኣዘዝካናን ክንገብሮ ዘኽእለና ጸጋኻ ሃበና። እግዚኣብሔር ኣምላኽና ተመስገን። መዓልትና ኩሉ ብሩኽ ግበሮ። ብሽም የሱስ ኣሜን። በረኸት ክንቅበል ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ህላውነት እግዚኣብሔር ይከተልኩም። ሞገስ እግዚኣብሔር ኣብ ገጽኩም ይኹን። እግዚኣብሔር ክፉት ናይ በረኸት ሰማይ ይሃብኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። እግዚኣብሔር ይባረኽኩም። ኣገልግሎትና ወዲእና ኢና። ብቅዱስ ምስዓም ንሓድሕድኩም ሰላም ተባሃሃሉ። ኣብታ ሰንበት ድራር ጎይታ ክንሰርዕ ኢና። ወደብ ሓብትና ኸዓ ኣብ ማእከልና ኣላ። እግዚኣብሔር ይባረኽኩም። እንኳዕ ብደሓን መጻእኪ። እግዚኣብሔር ይባረኽ። ሰላም ኪዱ። እግዚኣብሔር ይባረኽኩም። ፌሎውሺፕ ሎሚ የብልናን። ኣብዛ ዓለም።